ሰላም ጥዕና ሃበለይ ክቡራት ተኸታተልቲ ኣክሱማይን ሚድያ ኔትወርክ ከመይ ቀኒኹም ንሎሚ ሓሙስ በዚ ሰዓት እዚ ምስ ተኽሊ ወይኒ ሓደ ዓብዪ ርእሲ ሒዝናልኩም መፂና ኣለና ክሳብ ፍፃመ እዚ መደብ እዚ ምሳና ክትፀንሑ ብክብሪ ንዓደምኩም ኣብኡ ከለኹም ኮላይ ናብ ካልእ ሰብ ምታን ክባፃሕ ሸር ሳብስክራይብ እናገበርኩም ላይክ እናገበርኩም ሸር ክትገብርዎ ብትሕትና ይሓትት ተኽሊ እንኳዕ ብሰላም መፃኻ ግርም ያው ተኽሊ ወይኒ መብዛሕትኡ ግዜ ኣብ መቃልሕ ትግራይ ትፈልጥዎ ኢኹም መቃልሕ ትግራይ ካብቲ ግዳይ ናይ ፀላእትና ዝኾነ ገፅ እዩ ወይ ከዓ ከባቢ 120,000 ሰዓብቲ ዝነበርዎ ኣብቲ ግዜ ቅድሚ ኩናት ምጅማሮ ትሒዝካ ምስ በዓል ዓወት ትግራዋይ ኮይንና ዝተፈላለዩ መናእሰያት ብደንቢ ገይሮም ዝነጥፍሉ ዝነበሩ ገፅ እዩ ሕዚ ግን ኣጋጣሚ ኮይኑ ተዓፅዩ ሕጂ እሳ ናብ ሳብያን እያ ተቐይራ ዘላ ሓቀር ሳብያን ኔትወርክ ዝብል ፔጅ ኣሎ ኣብቲ ፔጅ እሱ ከይድኩም ክትስዕብዎም ኮላይ ላይክም ክትገብርዎ በዚ ኣጋጣሚ ንሓትት ስለዚ ተኽሊ ንፈለማ እዋን እዩ ዝመፅእ ዘሎ ናብዚ ንፈለማ እዋን ንዝመፀ ሰብ ከዓ ቁርብ ብዛዕባኡ ንደገፍትን ሰዓብትን ተኸታተልትን ኣክሱማይን ሚድያ ኔትወርክ ቁርብ ክንዕል ግድን ስለ ዝኾነ ካብኡ ዳሓር ናብቲ ቀንዲ ርእስና ክንኣቱ ስለዚ ተኽሊ ትሕፅረ ቢልካ እስኪ ብዛዕባኻ ንገረና ሞያኻ ዘለኻዮ ኩነታት ይስምዐካ ኣሎ ድዩ ይቆራረፅ ተወሰነ ግን ሰምዐካ ኣለኹ ዝበዝሐ ቴንኪዩ የቐኒየለይ ከመይ ዝኸበርኩም ሰዓብቲ ኣክሱማውያን ሚድያ ሰዓብቲ መቃልሕ ትግራዋይነት ኣብ ኩሉ ግንባራት ቃልሲ ናይ ህዝቢ ትግራይ ዘለኹም ትዋሱ ዘለኹም ተጋሩ ደገፍቲ ተጋሩ ሰላም ክብለኩም ይፈቱ ሎማዓንቲ ሓንቲ ከም መዛተይት ርእሲ ከምዚ ሓወይ ግደይ ሒዝዋ ዝመፀ እዛ እዋናዊ ኩነታት ትምልከት ልኡኽ ኣሜሪካ ኣብ ቀርኒ ኣፍሪካ ጀፍሪ ፌልትማን ካሊእ ዴቪድ ሳተርፊልድ ዝበሃል ሰብ ኣብ ቱርኪ ናይ ኣሜሪካ ኣምባሳደር ዝነበረ ምክያር ንሱ ተታሒዙ ዝለዓል ነገራት ኢና ክንደሰስ ሓንቲ ይሰምዓኻንን ዘለኻ ማለት እዩ መጀመርያ ተኽሊ ወይኒ ኣብ ምስ ኣክሱማውያን ክላለ ከሎ ብደንቢ ገይሩ ከላልየና እንታይ ፅኒዕኻ ኣብ ምንታይ ትሰርሕ ኣለኻ ሕዚ ከመይ ኩነታት ኣለኻ ዝብል ንእሽተይ ንተመልከትና ንንገሮ ኣነ ብመሰረቱ ካብ ኢትዮጵያ ካብ ዩኒቨርሲቲ ሃዋሳ ንተወሳኺ ትምህርቲ ንጀርመን እየ መፅአ ኣጋጣሚ ኣብዚ ምስ መፃኹ ዝኸሉ ኩነታት ኣጋጥሙ ዘሎ ናይ ፒኤችዲ ካንዲዴት ኮይነ ትምህርተይ ኣብ ምዝዛም እየ ዝርከብ በዚ ኣጋጣሚ ግን ኣብቲ ቃልሲ ናይ ህዝቢ ትግራይ መቸም ትግራዋይ በቢ ዘለዎ ኮይኑ ዝከኣሎ ይገብሮ ከም ዘሎ ኣብዚ ከዓ ሓበሬታ ምቅያር ንቕሓት ምፍጣር ሰልፊ ኣብ ምውዳብ ጀርመን ምስ ዘሎ ኮሚኒቲ ዘተዛዓቕመ እየ ዝዋሳ ዘለኹ ዝያዳ እቲ ሰብ ዝፈልጠኒ ኣብዛ መቃልሕ ትግራዋይነት እዩ ኣይ ቲንክ ንኢንትሮዳክሽን ዝኣክል እዚ እኹል ይመስለኒ ግርም እወ ንስታ እየ ደልየ ሕዚ ስለዚ እምበኣር ፈለማ ቅድሚ ናዛ ናይ እዞም ክልቲኦም ኣምባሳደራት ምልውዋጥ ከም ርእሲ ሒዝናዮ ዘለና ስፍሕ ብዘበለ መልክዑ እቲ ምታን ክንዛተይ ኣብቲ እዋናዊ ኩነታት መጀመርያን ከመይ ትገልፆ እቲ ዘሎ እዋናዊ ኩነታት ብዙሕ ለውጥታት እዮም ዘለው እቲ ስቃይ ማሕበረሰብና ከም ዘሎ እዩ እንዲያም እናወስኸ እዩ ዝኸይድ ዘሎ ብፍላይ ኣብ ቀረባ ግዜ ኣብቲ ናይ ዓይደር ሆስፒታል ዝነበረ ኩነታት ሰብ ሕዱር ሕማም ዝነበሮ ሂወቱ ገሊኡ ሂወቱ ስኢኑ እዩ ገሊኡ ከዓ ኣብ ጫፍ ሞት እዩ ዘሎ
ቆልዑ እውን ድልድላት ኮይኖም ኣይኮኑን ዝውለዱ ኣብ ልዕሊኡ ተወሊዶም እውን ዝበልዕዎ ይስእኑ ኣለዉ ብጥሜት ይሞቱ ኣለዉ ድሮውናት እውን ሕዚ እውን ጨፍጫፍ ይገብራ ኣለዋ እየን ትማሊ ኣብ ሽረ ኣብ ዝተፈላለየ ቦታታት ኣብ ኣክሱም ዝተፈላለየ ቦታታት ደብዲበን እየን ኣብ ከምዚ ዓይነት ኩነታት ኢና ዘለና ግን እቲ ናይ ኩናት ኩነታት ከዓ እቲ ናይ ምዕራብ ገፅ ዘሎ ምስቲ መግለፅታት ዝሃቦ ብሓፈሻ እስኻ ከመይ ትገልፆ ከለኻስ ከመይ ወል ትግራይ መቐፃልታ ናይቲ ናይ ትግራዋይ ዘርኢ ናይ ንፅናት ብልፍንቲ ናይ ጥፍኣት ተደጊሱ ዝመፀ ኩናት ስዒቡ ኣብ ብዙሕ ጨፍጫፍ ከም ዝፀንሐት ንፈልጥ ኢና ብፍላይ ኣብቲ ፈለማ ገፅ ናይቶም 8 ኣዋርሕ ናይቲ ኩናት እንተሪእና ብድሕሪኡ ግን ዝቐፀለ ዕፅዋን ከበባን ኣሎ ስለዚ ሰብኣዊ ቅልውላው ኣብ ውሽጢ ትግራይ ዋላ እውን ካብ ትግራይ ወፃኢ ኣብ ዘለዉ ተወለድቲ ትግራይ ዝኾኑ ተጋሩ ዝበፅሕ ዘሎ ግፍዕታት መግለፂ ዘይብሉ ግፍዕታት እዩ ግዜ ብዝወሰደ ቁፅሪ ከምዚ ዓይነት ዕፅዋን ከበባን ሰብኣዊ ቅልውላው ሰብኣዊ መሰል ጥሕሰት ገበን ኩናት ወዘተርፈ እንትርፊ እናወሳኻ ክመፅእ ዝንከየሉ ዕድል ኣይክህሉን ስለዚ ብዋናነት ነዚ ሴርካ ናይ ምውፃእ ቃልሲ እዩ ዝገብር ዘሎ ኩሉ ትግራዋይ በብዝሃለዎ ሃልዩ ማለት እዩ በኩሉ ዓውዲ ናይቲ ቃልሲ መቸም ዝዓበየ ነገሩ ኣብቲ ዓውዲ ኩናት ኣብ ትግራይ ኣብ ዘለዎ ብሰራዊት ትግራይ ዝግበር ጥምጥም ዝግለፅ ዋላ ይኹን ቀሊል ብዘይበሃል መገዲ ምስ ጎና ጎኒ ዝኸዱ ካልኦት ደገፍቲ ዝኾኑ ቃልስታት ትግራዋይ ይገብር ዘሎ ምህላው ይፍለጥ ማለት እዩ ስለዚ እቲ ውሽጢ ትግራይ ዝኒአ ውፅኢት ናይቲ ንትግራይ ብኩሉ ኣንፈታት ዓፂኻ ናይ ምድኻም ዝፈጠሮ ካብኡ ሓሊፎም እውን ተዝኽእልዎ ባይዘወይ ኣትዮም ተራእዩን ተሰሚዑን ዘይፈልጥ ኣብ ልዕሊ ህዝቢ ትግራይ ብፍላይ ኣብ ልዕሊ ደቂ ኣንስትዮ ሓትናን ኣሕዋትናን ዝገበርዎ ሰብኣዊ መሰል ጥሕሰት ጥራሕ ዘይኮነ ፆታዊ ዓመፅ ካብኡ ሓሊፉ እውን ጥሜት ከም መሳርሒ ኩናት ጌርካ ናይ ምጥቃም ተኽኢሎም ብሓፂሩ ትግራዋይ ካብ ገፅ ምድሪ ናይ ምጥፋእ ሕልሞም ብዝኸኣልዎ ኩሉ ይቕፅሉ ከም ዘለዉ መርኣያ እዩ ማለት እዩ ስለዚ ነዚ ኣሴርካ ናይ ምውፃእ ናይ ገዛዕዮ ናይ ባዕልና ትኸውን እዚኣ ክንገብር ከለና ብርግፅ ኩሉ ዝኽኣልናዮ ደጋፊ ናይ ቃልስና ዝኾነ ኣብ ውሽጢ ዓዲ ይሃሉ ደገ ይሃሉ ካብ ናይ ባዕልና ውሽጢ ዓቕሚ ጀሚሩ ከነተኣኻኽቦ ንኽእሎ ኩሉ ዓይነት ሓገዝ ድጋፍ ናብ ሓደ ማእኸል ኣምፂና ብዝተኻእለ መጠን ከዓ ኣብ ዝሓፀረ ግዜ ሴርና ክንወፅእ ከም ዘለና እዩ ዘርኢ ማለት እዩ ስለዚ እቲ ውሽጢ ትግራይ ዘሎ ሲ ዝገርም ነገር የብሉን ምናልባት ግዜ እናወሰደ እውን እንተኮይዱ ካብኡ እናገደደን ካብ ዝገደደ ናብ ዝበዓሰ እናተሰጋገረ እዩ ክኸይድ እዚ ከይኸውን ትግራዋይ በብዝሃሎ ሃልዩ ኣጥቢቆ ኣብቲ ቃልሲ ነኺሱ ኣብ ዝሓፀረ ግዜ ፀላእቱ ከምታ ትግብኦም ከምታ ሒሰቦም ናብ መቃብር ዝኣቱ ናብ መቃብር ናብ ሕጊ ዝቐርቡ ናብ ሕጊ ተቃልሲ ኣብ ዝሓፀረ እዋን ብተነፃፃሪ ክትዛዘም ዘለዋ ማለት እዩ ኣብ ቀረባ ግዜ ብቅድሚ ትማሊ ናይ ሂውማን ራይትስ ዎች ዘውፅኦ ሪፖርት ኣሎ እቲ ናይ ካብ ስዑድ ዓረብ ዝመፁ ስደተኛታት እናተኣሰሩ ከም ዝኾኑ መንግስቲ ኢትዮጵያ ኣስሮም ከም ዘሎ ናባና ዝመፀ ሓበሬታ እውን ኣሎ ያው እሳቶም ብደንቢ ነቲ ሒዝናዮ ዘለና ሪፖርት ሓቂ ክገብር ዝኽእል ዓብይ መረዳእታ እዩ ንሕና ዝንጊዕልና ኦሮብ ሲኢልና ንኽእል ኢልና ኢና ሓሊፍና ናብ ዝሓለፈ መደብ ካብ ስዑዲ ተባሪሮም ዝመፁ ኣሕዋትና ፈለማ እቲ ከይዱ እንታይ እዩ ነይሩ ከመይ ነይሩ ሰብ ዲፖርት ክግበር ከሎ ካብ ሓደ ዓዲ መጀመርያ እቲ
ኣብ ኢትዮጵያ ውሽጢ ዘሎ ወፃኢ ጉዳይ እዩ ነቲ ኣብቲ ዓዲ ወይ ከዓ ዓዲ ዓረብ ዘሎ ወይ ኣብ ስዑድ ዓረብ ዘሎ ኤምባሲ ፍቃድ ዝህቦ ተሸኪምዎም ንክመፅእ ዘን እሱ ክመፅእ ከሎ ከዓ ዝርዝር ካብቲ እስር ቤት ከይዱ ሽም ዝርዝር የውፅእ ካብዚ ሽም ዝርዝር ከውፅእ ከሎ ትዝክሩ ተኮይንኩም ብዙሕ ግዜ ፖስት እውን ንገብሮ ነርና ኢና ፈልዮም ቲክቲክ እናገበሩ ተጋሩ ቲክቲክ እናገበሩ ቅድም ክብል የእትውዎም ነይሮም እዮም ድሓር እዚኦም ከዓ ናብ እስር ቤት ማለት እዩ ብቐጥታ ድሓር እቲ ወዲ ካልእ ከዓ ድሓር ቀፂሉ እዩ ዝመፅእ ብሓፈሻ ግን ከባቢ 45,000 ካብ ስዑድ ዓረብ መፅኦም እዮም ካብዚኦም ፅሩያት 23,000 ተጋሩ እዮም ሕዚኦም ክመፁ ከለዉ እቲ ዳታ ብኸመይ እዩ ዝመፅእ ትራቨል ዶክሜንት ይሰርሐሎም እቲ ኣብ ስዑድ ዘሎ ኤምባሲ ሰሪሑ ናብዚ ይልእኽ ድህንነትን IOMን ሰላም ሚኒስተርን ካልእ ናቶም ቤተሰብን መፁ ይቕበሎም ተቐቢሉ ናብ ዓዲ ዓዶም እዮም ዝኸዱ ነይሮም እዚኦም ግን ወዲያው ምስ መፁ ትቕብል ኣቢሎም ኣቑሑቶም ናብ ስቶር እትዮም ናብ ግራውንድ ስቶር ኣለዉ ናይቲ ኤርፖርት በዓሉ እትዮም ንዕኦም ናብ እስር ቤት ወሲዶም ምስ ቆልዑቶም ቆልዑ ከይተረፈ ዝነበረን ማለት እዩ እዚ ናብዓሰ ዝኸርብ ብድሕሪ ሰነ ብፍላይ ብጣዕሚ ናብዓሰ ከይዱ ማለት እዩ ስለዚ እዚኦም ኣበ እዮም ዘለዉ እስካዕ ቀረባ ግዜ እቶም ተጋሩ ተኣሲሮምዎ ዘለዉ ኤርያቶም ካብ ስዑድ ዝመፁ ብፍላይ ኣብ ፈረንሳይ ለጋሶ ኣብ ጉራራ ዝበሃል ናይ ስፖርት መስርሒ ጫካ ኣሎ ኣብቲ ጫካ እሱ ኣብቲ ኣጉዶም ኣሲሮሞም ከም ዘለዉ ሓበሬታ ኣለና ማለት እዩ ምክንያቱ ብዙሕ ሰብ ድሃዮም ኣበይ ከም ዘለዉ ናበይ ተኣሲሮም ከም ዘለዉ ናይ ንፈልጥን ይብል ስለ ዝነበረ ምናልባት እዚ ትከታተሉ እንተደኣ ሃሊኹም ኣብ ኣዲስ ኣበባ ኣብ ፈረንሳይ ከባቢ ዘለኹም እዚታት እውን ኣፃሪኹም ክትነግሩና ብዝተኸኣለኩም መጠን ፈተውቲ ተጋሩ እውን ዝኾንኩም ከምቲ ቅድም ክብል ሓበሬታ ዝሃብኩምና ሕጂ እውን ኣብኡ ከይድኩም ንክተፃሪዩልና ብክብሪ ንሓትት ዜሩ ግን ሕጂ እውን ኣብ ስቃይ እዮም ዘለዉ እዞም ስደተኛ ኣሕዋትና ኣብ ሱዳን እውን ከምቲ ናይዚ ሰሙናት እዚ ዝተፈፀመ ፍፃመታት እዩ ኣብ ኡራኩባ መበል ካልኣይ ግዜ እዩ ገዛውቲ ተቃፂሉ ዝኒአ ኮታስ ከቢድ እዩ ብጣዕሚ ክግለፅ ከሎቲ ኣብ ልዕሊ ህዝቢ ትግራይ ዝበፅሕ ዘሎ በደላት ፈተናታት ብጣዕሚ ከቢድ እዩ ጎኑ ጎኑ ግን ተስፋ ዘርኢ ቃልስታት ኮላይ ንርኢ ኣለና ብምዕራብ ከባቢ ሕዚ ፅቡቅ ዝኾኑ ውፅኢታት ንርኢ ኣለና እንዲያም ቅድሚቲ ባዕሉ እቲ ናትና ሚድያ ናይ መንግስቲ ትግራይ ሚድያ ቅድሚ ምውፁእ ወይ ከዓ እቲ ቃል ዝህብ ቅድሚ ምውፁእ እቶም ሓበሬታታት እውን ንሰምዖም ነርና ጀነራል መግለፂ ምስ ሃበ ድማ ዝበለፀ ተረጋጊፁ ኣሎ ማለት እዩ ሕዚ ኣብ ስታት ትብሎ ነገር እንድሕር ሃልዩ ኣብቲ ቃልሲ ጉዳይ ኣብቲ ናይ ወታደራዊ ኩነታት ትብሎ ነገር ተሃልዩ ተዘይኮይኑ ከዓ ንዕኻ ብዝጥዕመካ ሕዚ እውን ኣምባሳደር ፌልትማን ይቕየር እዩ ዘሎ ዴቪድ ይመፅእ ኣሎ ኣይተ ዴቪድ እንታይ እዮም ሒዞምልና ክመፁ ቅድም ክብል ፌልትማን ክመፅእ ከለዉ ብዙሕ ተዘሪቡ ነይሩ ንመለስ ከምዚ ኢሉ ዝገለፆ ሰብ እኮ እዩ ደጊም ፅቡቅ ለውጥታት ክመፁ እዮም ብዙሕ ተስፋ ተገይሩሉ ነይሩ ድሓር ስኳ ኣብ ኢሳት ኮይኑ ንመለስ ብፅቡቅ ምልዓሉ እውን ዘናስሖ ሰብ ኮይኑ ተረኺቡ ስለዚ ብዛዕባ እዚኡ እንታይ ትብሎ ነገር እኒአ ወል ነቲ ምግፋዕ መእሰርቲ ኮላይ እውን ምቕታል ናይ ተጋሩ ኣብ ውሽጢ ኢትዮጵያ ዝኒአ ዝኸይድ ዘሎ ዝለምቅነ ዝነቲ ሂውማን ራይትስ ዎች ዘውፅኦ ዘሎ ፀብፃብ ሓዊስካ ቅድሚ እውን ንባዕሉ ኣምነስቲ ዘውፅኦ ኣብ ኣዲስ ኣበባ ብፍላይ ዝነበረ ብዓልማማ ግፍ ማእሰርቲ ምግፋዕ ናይ ተጋሩ ሓድሽ ነገር ሓድሽ ተርዮ ኣይኮነን ብፍላይ እዚ ናይ ካብ ስዑድ ዓረብ ተመለስቲ ብመገዲ ዘይሕጋዊ ኣካይዳ ዝኸዱ ይኹኑ ብሕጋዊ ኣካይዳ ዝኸዱ ይኹኑ ትምለሱ ተለዉ ካብ ዓፋር ጀሚርካ ዝረኸቦ እዚ ዝበሃል ተጨበጠ ዓወት ኣብቲ ኩናት ስለዘየለ ንዓቶም
بت حد وجن ببسواس بت حد وجن كعا كم مسارح بروباغندا غيرهم تطقيمهم هارو لو كلهم صنفو مقصلتا እዩ قول ማለት እዩ ስለዚህ ሓድሽ ነገር ኣይኮነን እዚ ኩሉ ጠጠው ዝብል ስርዓት ናይ ፋሽስቲ ምስ መዳኸር እዩ ጥፍኣት ናይ ኢሳያስ ናይ ድሕንነት ሰባቱ ናብ ኣዲስ ኣበባ ሰብ ዝሕምሱ ዘለዉ ብምልእታት ሃገር ጠቕሊሎም እንትጓሓፉ እዩ ዝኸውን መፍትሒኡ ማለት እዩ እዚ ብውየ ኣነ ዝሪኦ ምክንያቱ ስርዓት ክሳብ ዝሃለወ ሲ ከምዚ ዓይነት ምግፋዕ ማእሰርቲ መቕተልቲ ኣብ ልዕሊ ተጋሩ ከርተት መቕፃሉ ዘይተርፎ እዩ ዛትስ ዋይ እቲ ቃልሲ ተጠናኺሩ ቀፂሉ ኣብ ናይ መወዳእታ ሽትኡ ብተዛማዲ ሓፂር ግዜ እውን ክዛዘም ዘለዎ ማለት እዩ ዓበይ ነገር ግን ናይ ሎማዓቱን መዛተይትና ርእሲ ግን ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኮይኑ ካብ ዝሓለፈ ሚያዝያ ክሰርሕ ዝፀንሐ ኣምባሳደር ጀፍሪ ፌልትማን ተኪኡ ዝመፅእ ሓድሽ ናይ ኣሜሪካ ወኪል ኣብ ቱርኪ ኣምባሳደር ዝነበረ ኣምባሳደር ዴቪድ ሳተርፊልድ ኣሎ ቀዳማይ ነገር እቲ ጀፍሪ ፌልትማን ክሳብ ሕዚ ብዘሎ ፃዕሩ ብዝገበሮም ምንቅስቃሳት ዘመዝገቦም ነገራት እንታይ እዮም ኢልካ ምርኣይ የድሊ ካልኣይ ንምንታይ እዩ ተቐየር ተደልዩ ዝብል ነገር እውን ኣገዳሲ ነገር ይመስለኒ ጠቐስ ኣቢልካዮም ዝሓለፍካ ዓንተውሲ መቸም ናይ ኣሜሪካ ይኹን ናይ ካልኦት ናይ ልዕሊ ሃያል ሃገራት ናይ ዓለምና ኩሉ ግዜ ኣብ ዝኾነ ይኹን ጉዳይ ኣብ ጂኦፖለቲክስ ብፍላይ ዝኾነ ዞባ ማእኸላይ ምብራቕ ይኹን ርሑቕ ምብራቕ ይኹን ኣፍሪካ ይኹን ወዘተርፈ ንኣብነት ቻይና ምስ ታይዋን ዘሎ ወይ ከዓ ሰሜን ኮርያ ደቡብ ኮርያ ዘሎ ጉዳይ ወዘተርፈ እንድሕር ምፅኢኻ ሲ ብቐጥታ ናይ ባዕለን ድሌት ናይ ባዕለን ጥቕሚን ዝሕልዋሉ መገድን ፖሊሲታትን ሓንፂፀን እየን ዝኸዳ ብተመሳሳሊ መንገዲ ኣብ ቀርኒ ኣፍሪካ ብፍላይ ኣብቲ ቀይሕ ባሕሪ ባብ ኤልመንደብ ዘሎ ኣገዳስነት ስትራቴጂክ ኣገዳስነት ዘለዎ ዞባ ንምቁፅፃር ዘለወን ባህጊ ዝፈጠሮ ነገር ኣሎ ሓድሽ ነገር እውን ከይኮነን እዚ እቲ ናይ ቀርኒ ኣፍሪካ ሲ ኣስፊሕ ቢልካ ክትሪኦ ከለካ ፒክቸር ንምምፃእ ዝኣክል እምበር እንኮላይ ወታደራዊ መደብር ከፊቶም መዓል ፈረንሳይ ኣለዉ መዓል ኣሜሪካ ብዓውሩ ኣላ ቻይና ድሓር ሰዓበት ኣላ ቱርክ ኣላ እናበልካ ምቕፃል ይከኣል እዩ ሕዚ እንታይ እዩ ዝኒሄ ጀፍሪ ፌልትማን ቅድሚ ምምፅኡ እቲ ኩናት ተወሊዑ ሂደ ተዋሪሑ ቀፂሉ ኣብ ትግራይ ኣብቲ ወታደራዊ ቃልሲ ዝተፈጥረ ነጥበ መቐይሮ ነይሩ መቸም ብዝተፈላለዩ ናይ መራኸብቲ ሓፋሽ መብዛሕትኡ ሰብ ዝፈለጦ ይመስለኒ ናብ ወደብ ዓሰብ ዝነበራ ድሮን ናይ ኤምሬትስ ኣብ ዘይምልከተን ጉዳይ ኣትየን ኣብቲ ኩናት ፅልዋ ምስ ፈጠራ ድሓር ሰራዊት ትግራይ ስትራቴጂኡ ቀይሩ ብድብያ ውግእ ናብ በረኻታት ትግራይ ኣትዩ 8 ወርሒ ዝቐፀለ ቃልሲ ገይሩ ፀራሪጉን ፀላይ ከም ዘውፅኦ ይፍለጥ ድሓር ነዚ ስዒቡ ጆ ባይደን ምስ መፀ ኣብ ትግራይ ዝኣተወ ሰብ ኣልባ ነፈርቲ ናይ ዩናይትድ አረብ ኤምሬትስ እውን ጠጠው ምባል ጥራሕቲ ኣይኮነ እንኮላይ ወታደራዊ ማዓስከሮም መባዓሰብ ዘሎ ገዲፎም ጠቕሊሎም ክወፁ ምግባሮም ንዝክር ማለት እዩ ድሕሪ እዚ ምግባሩ ጀፍሪ ፌልትማን ናይ ኣሜሪካ ኢንተረስት ኣብ ቀርኒ ኣፍሪካ ከይትንከፍ ኤንድ ኣት ዘ ሴም ታይም ከዓ እቲ ዘሎ ኩነታት ብሰላማዊ መንገዲ ዕልዋት መንታን ክረክብ ፃዕሪ ክገብር ፍሉይ ልኡኽ ናይ ኣሜሪካ ኮይኑ ዝመፀ ማለት እዩ ሰብኣይ ምስ መፀ ግን ዝኸድሉ መካይዳታት ተሪእኻዮ በዚ ወይ ብዛዕባ ኢትዮጵያ ትግራይ ውሽጢ ኢትዮጵያ ስለ ዘላ ብዛዕባ ኢትዮጵያ ንዛረብ ኣለና እምበር ብዛዕባ ሱዳን እውን ክንውስኸሉ ንኽእል ኢና ዝኸድሉ መካይዳታት ቀዳማይ ነገር ከምቲ መጀመርያ ተፅቢት ተገብረሉ ማእኸላይ ምብራቕ ኣብ ዝምልከቱ ጉዳያት ዓብዪ ተራ ነይርዎ ኣብ ሊባኖን ንኣብነት ከምዚ ገይሮ እዚ ከምዚ ገይሮ ትራክ ሪከርድ ኣለዎ ከም ተባሃለ ክመፅእ ተሎ ነቲ ሕልኽላኽ ዝበዝሖ ዞባ ቀርኒ ኣፍሪካ ዘለዎ ርድኢት ሲ ጉጉይ ምዃኑ ብዝተወሰነ መልክዑ ኣንፀባሪቑልና እዩ ንኣብነት ከምዚ ናይ ድሓር ዝመፀ እዩ ኣክቹዋሊ ናይ ኢሳት ጠቒስካ እምበር
ቅድሚኡ ባዕሉት ዝምድናታት ወፃኢ ናይ ኣሜሪካ እቲ ብሊንከን ዝመርሖ ዋላ ኣብቲ ናይ ውድብ ሕቡራት ሃገራት ቤት ምክሪ ፀጥታ እውን ተወካሊት ዘላ ናይ ኣሜሪካ ሒዛቶ ዝነበረት ናሬቲቭ ብሓፈሻ ዲኮንስትራክት ክትገብር ዝፈተነሉ ኣጋጣሚታት ነይሩ። ቅድሚ እቲ መረፃ ንኣብነት ናይ ኢትዮጵያ ኣሳታፊ ክኸውን ኣለዎ ፖለቲካዊ ዝኾነ ዘተ ልዝብ ሃገራዊ ናሽናል ዲያሎግ ዝበሃል እንተይተገብረ ናብ መረፃ ምእታው ማለት ሓደጋ ኣለዎ ወዘተርፈ እናበለ ፀኒሑ ብዛዕባ ጉዳይ ምዕራብ ትግራይ እውን ንኣብነት ምዕራብ ትግራይ ኣካል ሉዓላዊ ግዝኣት ናይ ትግራይ እዩ ምዕራብ ትግራይ ነፃ ክኸውን ኣለዎ እናበለ ዛረብ ፀኒሑ ሲ ድሓር ግልብጥ ኢሉ ምርጫ ምስ ተገብረ ዘምፅኦም ሓደሽቲ ናሬቲቫት ነይሮም ነቲ ሻምዲ ዝኾነ መረፃ ዝተመርፀ ናይ ጉጅለ ኣብዪ ኣብ ኣዲስ ኣበባ ዘሎ ከዓ ሌጂቲማይዝ ዝገብር ዓይነት ቴንደንሲ የምፅኡ ንኣንቶ ዝገለፅከት ናይ ኢሳት ከዓ ኣሎ እናበልካ ምቅፃል ይከኣል ማለት እዩ። ስለዚ ሓደ ዓብዪ ፀገሙ ናይ ሰብኣይ ምናልባት ነቲ ተውፎ ተልእኮ ክፈሽል ዝገበሮ ኣይ ቲንክ ብናተይ ብውልቀ ርድኢት ማለት እዩ እቲ ዞባ ፀቢቑ ዘለዎ ኮምፕሌክሲቲ ፀቢቑ ዝተረድኦ ይመስለኒ ኦር ክርድኦ ይደለይ ፎር ሳም ሪዝን እሱ ሓደ እዩ። ካልኣይ ኢንክሉሲቭ ኤንጌጅመንት ዝብልዎ ኣለዎ በዚ ናይ ዲፕሎማሲ ቋንቋ ኩሎም ፖለቲካዊ ሓይልታት ኣብ ሓደ ኣይኮነን ኩናት ሕድሕድ መከዓ ዓብዪ ኩናት ተወልዑ ሲ ዘይምርድዳእ ዘይምቅዳው እውን ትፍጠር ተሎ ኩሉ ዘካተተ ፖለቲካዊ ሓይልታት ዘካተተ ልዝብ ክህሉ ፋሲሊቴት ክገብር ኢኻ ዝፅበዮ ከምኡ ይገበራ ንኣብነት ናይ ሱዳን ኣብነት ክትወስድ ትኽእል ኢኻ ናይ ኢትዮጵያ ኣሎ ናይ ሶማልያ ከዓ እቲ ዶናልድ ያማማቶ ዝበሃል እውን ዘለዎ እናበልካ ብዝኾነ ኣዘይንዶ ብዘደይ እቲ ተዋህቦ ልኡኽቶ ክብፅሕ ይከኣለን እዩ ጥቁም ነገር ኣብ ሽቱ ከብፅሕ ዘይምኽኣሉ ቀዲምና ምናልባት ተጋሩ ንፈልጥ ነርና ምክንያቱ ዕጋበትና ዘይዕጋበትና ካዘር ዘይዕጋበትና ሲ ብዝተፈላለየ መልክዑ ንገልፅ ነርና ምክንያቱ ማሕበረሰብ ዓለም ብፍላይ ኣሜሪካ ትመርሖ ምዕራባዊ ዓለም ኣብቲ ዝኸይድ ዘሎ ናይ ዘርኢ ምፅናት ተግባር ናይዞም ልፍንቲ ፈጢሮም መፅኦም ዘለዎ ሓይልታት ተግባር ካብ ምኹናን ሓሊፉ ካብ የተሓሳስበና ኣሎ ዝብል ሓሊፉ ናብ ጭቡጥ ዝኾነ ተግባር ክሰጋገር ክኽእል ኣለዎ ኣፈላላይ ክፈጥር ብዝኽእል መገዲ ክትርጎም ኣለዎ። ኣብቲ ውድብ ፀጥታ ናይ ቤት ምክሪ ፀጥታ ናይቲ ውድብ ሕቡራት ሃገራት ዘሎ ዓንቀፍቀፍ ቶም ቻይናን ራሽያን ዝፈጥርዎ ነገር ንጎኒ ገዲፍና ርኡይ ዝኾነ ኣፈላላይ ክፈጥር ዝኽእል ትርጉም ናብ ዘለዎ ነገር ይሰጋገር እዩ ነይሩ ናና ናይ ተጋሩ ዘይዕጋበት ማለት እዩ ብውሕዱ ኣንእስ ኣቢልካ ተሪኢኻያ እዚኣ ተናእሰይቲ ሰብኣዊ ቅልውላው ኣብ ትግራይ ዘሎ ጥሜት ፈጢሩ ዘሎ ሕክምና ሕፅረት ዝፈጥሮ ዘሎ ፀገም ወዘተርፈ ክፈትሕ ዝኽእል ሓደ ናይ ሰብኣዊ ረድኤት ኮሪደር እውን ምክፋትሲ እዙይ ዝበሃል ትርጉም ዘለዎ ፀቕጢ ክፈጥሮ ይከኣል። ካብኡ ሓሊፍካ ከዓ ዓበይ ፒክቸር ከዓ ነቲ ዘሎ ኩናት እጠዎ ምባል ዝተፃወትዎ ሃነፅ ዝኾነ እጃም የለን ብዝብል እዩ ነይሩ እቲ መራረት እሞ ሎሚ ጀፍሪ ፌልትማን እንትቕየር ተሎ ዘርእየካ ለካ ተጋሩ ጥራሕ በይና ኣይኮናን ዘይዕጉባት ነርና በካይዳ ናይዚ ኣምባሳደር ጀፍሪ ፌልትማን ዝብል ነገር እዩ ዘርእየካ ንምንታይ ተልካኒ ወይል ዋይት ሃውስ ባዕሉ ምሕደራ ናይ ባይደን እውን ዘይዓገበ ምኳኑ እዩ ዘርእየካ ቀይሮ ክውስን ተሎ ማለት እዩ። ንዕኡ ስዒቡ ግን ዝመፅእ ሕዚ እቲ ዴቪድ ሳተርፊልድ ዝበሃል ሰብኣይ ባክግራውንድ ተፈቲሽካዮ ባይዘወይ ፅቡቅ ዝበሃል ልምዲ ኣለዎ ብፍላይ ማእኸላይ ምብራቅ ንጉዳይ ኢራቅ ዝምልከት ሊባኖስ ሊብያ ቱርኪ ምስ ኢራን ተተሓሓዙ ናይ ፐርሽያን ኣፌርስ እውን ኣማኸሪ ናይ ኮንዶሊሳ ራይስ እውን ነይሩ ኣብ እዋን ናይ ኦባማ ምሕደራ እዚ ሕዚ ሓደ ትራክ ሪከርድ ብዲፕሎማሲ ማለት እዩ ግን ንዓና ዘገድሰና ከም ተጋሩ ትራክ ሪከርድ ሓደ ነገር ኮይኑ ኣብቲ ዝኸድ ዘሎ ኩናት ኣብቲ ዝኸድ ዘሎ ጨፍጫፍ ኣብቲ ዝኸድ ዘሎ ጀኖሳይድ ኣብ ልዕሊ ትግራይ ተኣዊጁ ዝኒአ ናይ ዘርኢ ምፅናት ኣዋጅ ጠጠው ኣብ ምባል
رؤي زخونة أفعالاي كفتر زخل مفتاحي يمسدو أي مسن بزيليان حكمه مالتي سبيشال قاعة أو زحزز مني مدرك طريقة في الله تقرأي نسلام عدل ما بزبل كاو عفارن كاو كل محران يزوم وزنو رسرا وتقرأي ونقدي فهم نو تقرأي تملسهم لو زلوا نوتاتهم يماننا مالتي محورس عالم يسوق بنظرة كم ناو زته نخت موصو نحجزكم سبعاوي زخونة رديت ون نقاطو تعصوان كبابان تسيرو نخنقبر أتليس كاوزين لغوقو يوتواحيل نيو أتليس ساتون بعلم زلو زنورو مالتي ونسان تقيرا نيو سلز تاخو عصوان تاريخايا أو إيد محبر سو عالم بفلاي أمريكا أو تمرحو معراواوي عالم يزخون مالت سلزي ديفيد ساترفيلد انتا يقدبر حبيرنا نريو إنا نخو زخون جن بمساراتو سبات تداقيو زيولهم جيفري فيلتمان مثلا ديفيد تغير مسارتاوي زخون ناشونال انترست أمريكا زغير أي قوم مالتي من البات تيستو هو تلوخو بجبو خسلاسل زي ما قالوا مكيار زنين بر أو ناي بوليسي تشينج يكون أنزنيت قدام هذا ناي بوليسي مكيار ناي أمريكا أو كارن أفريقيا يكون أو إثيوبيا يكون حادن تمساسالين يوم مالتي زي أمسول بجن من البات كيلو حلقة دام من البات كيلو حلقة دام هو كاتسل أو من البات كيلو حلقة دام بر أمريكا كالوتون حيل هاجرات بهالون عالم لأن يبعلهم جليت لأن يبعلهم تقني كرن أفريقيا كفورو كحلو لبز مسولهم مجد هو جعز يوم نصهم مسولهم مجد يجعزوا نحنا نجزع يوم هاي تجارو تهاي مستووني حتى تجراوي كانت زفلت كانت أو كل سمو تماما أو تاريخه تجراوي زكوني يكون فلي حيل لأنه هالاي نيوصعي تأمامين ناو كينات زعاتول يلن ويكعا تجددون آتيو عجز يدول يلن يقول سنو كل جزء سير زفت وصل مالتي زي آخر نقول لنا جن في الله بزي جلوبالايزد زخونة عالم وزلنا له وقال إسرائيل هذا كفل زمن تزولو ناي كبابينا جيوبوليتيكس ناي السلالة حيلي ناي عالم لخر خناتاتون كنيت أو قمة أتيها أو حاسر جزء يكون أو نويح جزء كم تجارون مسائل تجراين تلونا ندليا ما أقل بزجبرة كن إكوام نقولهم حينت كلهم حاجزات كن إكو نعرف حنا هنت قوم لهم كن سرح لنا مالتي هنا تقوم وزين جوار مالت ولا بحافشانة فينات ملو ملكو يقير يتزيتهم على الفوترون سلواتات سلزلهم مالتي نالوات انت الكالي كن كدولينا نايتن سبالبا نفرتي فوترات سلوا الملكات كما عملت متقاسي كالي وانا نتجن او كل سنة ينا نتعامن او كل سنة ينا نتعامن او تاريخهم كوميو مقلمتهم كوميو تخصل زي احنا قبرت لنا جن أتليست كنكون نخولو كنرخون نخولو دقاف أو وشتها إثيوبيا يكون كافت زوبا يكون كاو حالفو بدرجة عالم لغة أو زقون يكون عنفت خمس سنين ما كنكرلنا مالتي حزب سروقن كم تجارو كنردو أخلنا ويكا حزي حدا سبسي بزعب أمريكا خنعلل كلناس بزعب حقي ناي مخار قداي مخانو زرسع بزح سويو مالت بزعب أمريكا حيالان عادتات تن العالم حقي خطة حسكله ناي فتح زهبا الثانية حكم حقي خطة حسكله مالت حز جينوسايد كفتر كله كفتسام كله حد حزبي سواء مسألة حسد كفتسام كله حد حزبي فتح زهبا الثانية عالم لغة حقي تحسد كله خلو دايانو الثانية حكم حجي بدايانو عينن أبغون خاصة اللي فكاب إنترست عين كنري أخلنا ون بخمس عين نجر فلي خامر عيون زلوا يمثلنا بزيكا خافتي بزيكاتي بوليتيكا ومايند سيت زلوا سب ويكا منجستي أفتخالي ترى سبقن بخمس عين نجر أيوري أنزني مثلنا نعملت
ኣመንጎ ህዝቢ ትግራይን ኣመንጎ መንግስቲ ፌደራልን ዘሎ ፈላላይ ብሱር ከመይ ኢና ንገልጾን ነረድእን ዘለና ነቲ ማሕበረሰብ ብሱር ነቲ ናትና ማሕበረሰብ ንባዕሉ ሕዚ እዚኦም ክልቲኦም እኮ ህዝቢ ትግራይ ንኸይጠፍእ በቲ መጥፋኣይ ሓይሊ ንኸይጠፍእ ዓርሱ ዝከላኸል ዘሎ ዝቃለስ ዘሎ ህዝቢ እዩ እቲ ወንጀል ዝፍጽም ዘሎ ህዝቢ እዩ ወንጀል ዝፍጽም ዘሎ መንግስቲ እዩ ሕዚ ፌልትማን ኣብዚ ተኣፈላላይ እውን ኣይገልጾን ነይሩ እቲ ናይ ዓፂኻ ኣጥሚኻ ኩሉ ነገር ልቁምቁምቁም ኣቢልካ እዚስ ዓለም ለኻዊ ጥሕሰት ሕጊ እዩ ሕጊ እዩ ጥሕስ ዘሎ ሰብኣይ ኣብይ ኣሕመድ ምስ ኢሳያስ ሕጊ እዮም ጥሕሱ ዘለዉ እዚ ንበይኑ ጌርካስ ንክልቲኦም ማዕረ ጌርካ መሬትካ እውን ልዕሊ 4% ተጎቢጡ እንከሎ በቲ ዓለም ለኸ ሕገ መንግስቲ ዓለም ለኻዊ ኣፍልጦ ዘለዎ ሕገ መንግስቲ ኢትዮጵያ ብኡ ላዕላዊት ትግራይ ላዕላውነታ ተደፊሩ ተጎቢጣ እንዳሃለወት እዚኦም ክልቲኦም ዕሽሽ ኢሉ እኮ እዩ ናብ ክልቲኦም ኦልሞስት ማዕረ ገይርዎም እሞ ንስኻ ከምዚ ክግበረልካ ተኮይኑስ ካብዚ ይውፃእ እንታይ ዓይነት ፕሪቪሌጅ ተዋሂብዎ ነይሩ ንኣብይ ኣሕመድ ተኣፈላላይስ ናይ ቀታልን ናይ ተቐታልን ኣፈላላይ እንከሎስ ናይ ተባኣስቲ ኣፈላላይ ገይሩ የቕሚጥዎ ፌልትማን ምናልባት በዚ መንፅር ዝሕዚ መፅእ እኒአ ይኸስ ካልእ ስራሕ ከም ሓድሽ ከም ዜሮ ዲና ክንጅምር ዘለና ወይስ እዛ ኣፈላላይ እዚ ኩሉ ጨቢልና ከርኢ ዝኽእል ዲፕሎማስያዊ ስራሕ ክሓተና እዩ ተጋሩ ሕዚ ኣፍተን ሕጊ ጥሕሰን ዘሎስ ተኻልእ መግደፎ እቲ ናይ ውግእ ናይ ኩናት መግደፎ እዚስ ዓለም ለኸ ጥሕሰት ሕጊ እዩ ጥሕሰት ዓለም ለኸ ሕጊ እዩ እዚኣ ጥራይስ ሰብ ክበልዕ ክሰቲ የብሉን ኢልካስ እሞ ክትበልዕ ክሰቲ ተኮይንካ እዚ ካብዚ ይውፃእ ከመይ ዓይነት ሕጊ እዩ እዚ ሕዚ ንሕና ንዛረብ ዘለና ኣሜሪካ ሕጊ ወይ ምዕራባውያን ሕጊ ከፍፅሙ ይኽእሉ እዮም ብዝብል እምበር ብጎንና ክትስለፍ በዚ ክትከይድ ንሕወሓት ክትድግፍ ወይ ከዓ ንሰራዊት ትግራይ ክትድግፍ ኣይኮነን እቲ ኮንሴፕት ምናልባት ረብሓት ሃሊዋ ክትሕግዝ እያ ክንብል ከለና ምስ እዞም ሕጊ ጥሕሰት ክተኽብር ግዴታ ከም ዘለዋ እናረሳዕና ኢና ንኸይድ ዘለና እዚታት ኣይመስለካን ግን تعالوا مسلكا بعالم بمسارة متكلات حقتات عالم لخ كومون نتوم عالم لخ حقاقتات سبعة ومثل زملكات يكون وزترفة تمرح تتخون ناو كينات زيتو حقرات يبلن ناو بيتشت زيتو يبلن انت اتين قد ما قطعم كونسي ناي حيل تهاجرات بهالا ادمت استاو متيلي بتي زلو عالم لخاو حقتات كيدن كفتحالو زدلالو عدل زقفحن قنا تازلنا يا جبت عالم من تاريخا يا مشمودا عالم لخ حبي بهالم بر ناتكا موت ناتكا چفچاف ناتكا مبسواس ناتكا جهست سبعو مسل بعيني تنحيل تهاجرات يزرع هادلاين تقوينو تقمن زخورلن تقوينو ربحن زرغاقسلن تقوينو ينبدودو طرحتي كونه كسامو داتا خيدنون بقطا اتينون سقوم تقسام موساد يصحى بنصارو خعا تقمن زي خورلن تقوينو ويكعا مولو تزيكوين وقعا شتت متت نالكا نافت زدولي قنيت مسألة سقطات زقبرا بس قالوا متنكعا أو زبزح قناتات يسخع لن يمالك عليه مقنياتو تسلوا ناي حيلت هاجرات بوتادراوي ملكو تيكون زقلز فلاي سوفت باور زبهال بوتابا بإجدادات ببوليتيكاوي وسانتات وزترفه زنبر خالو ادل زعابي ስለዝኾነ ማለት እዩ ሕዚ ናብ ምንታይ እያ ተምፀና ገንዛ ጉዳይ እዚኣ እንተ ኢልካኒ ናብቲ ሓንቲ ወዘልኩ እያ ተምፀና ከም ተጋብታ ኢና ንደሊ
ታናይ መጀመሪያ ታርጌት ናይዛ ኩላ ቃልሲ ናይ ትግራዋይ ህላውኡን ድሕንነቱን ምርግጋጽ ምክንያቱ ህላውኻ ከጥፉ መንነትካ ከህስሱ እዮም ተዓጥቆም መጽኦም ዘለዎም ማለት እዩ ስለዚ መጀመሪያ ህልውናኻን ድሕንነትካን ተረጋግጽ ብምንታይ ብቕልጽምካ ጥራሕ ኣብኡ ክውስኽ ዝኽእል ዓቕሚ ተሃልዩ ትውስኽ ተስ ናይ ውሽጢ ኢለካ ኣሎ ናይ ውሽጢ ክብል ተለዎ ውሽጢ ኢትዮጵያ ማለት እዩ ምክንያቱ ናይ ውሽጢ ኢትዮጵያ ባይዘወይ ዓርሱ ዝኸኣለ ዓብዪ ዳይናሚክስ እዩ ኢንፋክት እቲ ኩናት ብዓወት ዛዚምና ጉጅለ ፋሽስቲ ኣብይ ባዕሉ ምስ ተቐበረ ዝሁሉ ካሊእ ምዕራፍ ፖለቲካዊ ዳይናሚክስ ኣሎ ኢና ቀሊል ኣይኮነን ንሱ ስለዚ ኣብ ውሽጢ ኢትዮጵያ ካብ ዘለዉ ኣሰላልፋ ሓይልታት ንረብሓኻ ተመሳሳሊ ዝኾነ ንባዕሎም እውን ተመሳሳሊ ፀገም ስለ ዘለዎም ንባዕሎም እዮም ትግራይ ሓሎም ኣይኮነን ክትእክቦ ትኽእል ዓቕም ኩሉ ክረክበለካ ኣይ ቲንክ ብዝተወሰነ መልክዑ ተኸይዱሉ እዩ ካብኡ ሓሊፍካ ናብቲ ዞባ ካብኡ ሓሊፍካ ኢኻ ናብ ዓለም ለኸ ትኸይድ ኣክቹዋሊ ናብ ዓለም ለኸ ትኸደሉ መገዲ እውን ንስኻ በዓልካ ብናይ ባዕልካ ፃዕርካ ቅድሚ ምኻድካ ባዕሎም እቶም ናይ ዓለም ሓይልታት ኦልሬዲ ኣብቲ ዞባናስ ካብ ዝኾነ ይኹን ኩር ናይ ኣፍሪካስ ኣብ ዞባ ቀርኒ ኣፍሪካ እዮም ዘለዉ ምክንያቱ እታ ቀይሕ ባሕሪ ኣገዳሲት ስትራቴጂክ ቦታ ስለ ዝኾነት ማለት እዩ ስለዚ እንታይ እያ ትኸውን ናይ ዓለም ሓየልቲ ሃገራት ድሌት ቨርሰስ ናይ ትግራይ ስትራቴጂክ ዝኾነ ዘላቒ ረብሓ ናይ ምርግጋጽ ከመይ ትገብራ እዚኣ ከም ዝርዳእና ኣነ ናይ ባዕልኻ ጥቕምን ዘላቒ ዝኾነ ስትራቴጂካዊ ረብሓታት ንምርግጋጽ ምስ ህሉ ጂኦፖለቲካዊ ኣሰላልፋ ሓይልታት ከመይ ትቃነ እያ ትኸውን ተቑልፉ ማለት እዩ ስፔሲፊካሊ ሕዚ ሎማዓንቲ ብዛዕባ እዚ ፍሉይ ልኡኽ ናይ ኣሜሪካ ጀፍሪ ፌልትማን ብካሊእ ናይ ባዕሉ ዓዲ መሳርሕቲ ዝኾነ ዴቪድ ምትኩ ተሓሒዝካ ክትሪኣ ከለኻ ኣሜሪካውያን መጀመርያ ነገር ውሽጢ ኢትዮጵያ እንታይ ክሪኡ ዝደልዩ ዘለዉ ምፍላጥ የድሊ ኣሜሪካውያን ዝደልይዎ ዘለዎ ነገር ልክዕ ከምታ ኣብ ፅባሕ ውድቀት ደርጊ ዘጋጠመት እሞ ድሕሪ ፅባሕ ውድቀት ደርጊ ከዓ ንዝሓለፉ 30 ዓመታት ተሃገር ብፌደራላዊ ዲሞክራሲያዊ ሕገ መንግስታዊ ስርዓት ንኩሉ ብሄር ብሄረሰባት ማእከል ዝገበረ ብማዕርነትን ብሰናይ ፍቓድን ሓቂፉ ክሕዝ ዝኽእል ሰላምን ምርግጋእን ከስፍን ዝኽእል ካብቲ ውሽጢ ሃገር እውን ሓሊፉ ነቲ ዞባ ከረጋግአሎም ዝኽእል ሓይሊ እዮም ዝደልዩ and they know ትግራዋይ ጥራሕ እዩ እዚኣ ክገብራ ዝኽእል ስለዚ ኣበይ ዝኒአ እቲ ጉዳይ ተልካኒ እሳቶም እዚ እንትደልዩ ተለዉ ብወገን ትግራይ ዝመፅእ ዘሎ ጉዳይ ግን ናይ ቅድሚ 30 ዓመት ዝነበረ ዓይነት መንፈስን ትሕዝቶን ሽቶን ዘለዎ ዓይነት ቃልሲ ኣይኮነን ንምንታይ ተልካኒ ኣብ እዋን ደርጊ ግዜ ዝነበረ ቃልሲ ንደርባዊ መርገፅቲ እዩ ነይሩ እቲ ቃልሲ ኣይንዕብለልን እዩ ኣይንርገፅን እዩ ሕዚ ዝኒአ ግን ብስሩ እውን ከምዚ እንዳበልና እውን ክንቅፅለ ይንደልን እዩ ብስሩ እውን እታ ኢትዮጵያሲ መጥፊኢትና እያ እዩ ጨፍጫፊትና እያ ረጋፂትና እያ እዩ እቲ ኩናት ከዓ ናይ መወዳእታ ምዕራፍ ናይቲ ጉዳይ ኮይኑ እምበር ቅድሚ እቲ ኩናት ባዕሉ ትግራዋይ ኣብቲ ዝኸይድ ዝነበረ ናይ 27 ወሎ 30 ዓመት ኣብ ውሽጢ ኢትዮጵያ ዝነበረ ፌደራላዊ ዲሞክራሲያዊ ስርዓት ዝብሎ ባዕሉ ዘልዕሎም ብዙሕ ነገራት ኣለዎ ካብ ተጠቃምነት ጀሚርካ ዘልዕሎም ነገራት ኣለዎ ካብ ፍትሓውነት ጀሚርካ ውሽጢ ትግራይ ማለት ሎ ትኽእሎ ነገር ኣሎ ወዘተርፈ ማለት እዩ ስለዚ እዙይታት ዋላ ኣይሕጉሶና ኣብ ከይዲ ብሰላማዊ መገዲ ክንዕርዮ ኢና ክእል ኢና ዝዓበየ ነገር ብማዕረ ክሕዘና ዝኽእል ስርዓት ኣትሊስት ዋጋ ከፊልና ተሰዊትና ኣምፂናዮ ኢና ኢሉ ይቕፅል ነይሩ ኢና ኣብ መወዳእታት ኩናት ግን ወፂኡ ህዝቢ ኢትዮጵያ ፖለቲካዊ ሓይልታት ኢትዮጵያ ነቲ ዝኸደብ ልዕሊ ትግራይ ዝፈሰሰ ጨፍጫፍ ከመይ ሪኣክት ከም ዝገበሩ ምስ ረአየ ህላወይን ድሕንነተይን በዓልሰይ ንቕልፅመይ ከረጋግፅ እዚኣ ምስ ገበርኩ ግን ብስሩ እውን ኣብዚ ምቕፃል ኢዝ ኢት ኢን ማይ ቤስት ኢንተረስት ዝብል ሕቶ እዩ ዘርሒ ዘሎ ብካሊእ ኣገላልፃ
ነፃን ሉዓላዊትን ዝኾነት ሃገረ ትግራይ ክትህልወኒ እየ ዝደሊ እዩ ዝኒአ እቲ ባህሊ ናይ ትግራዋይ ማለት ስለዚ ቤዚካሊ ኣብ ትግራይ ዝኒአ ፓብሊክ ኦፒንየን መሰረታዊ ዝኾነ ሽፍት እኒአዎ ማለት እዩ ለውጢ እኒአዎ እዚ ማለት ነቶም ኣሜሪካ ዝደልይዎ ዘለዉ ተጋሩ ክንገብረሎም ውሽጢ ኢትዮጵያ ብቐጥታ ዝጋጩ እዩ ዝኸውን ማለት እዩ ዝሰማማዕ ኣይኮነን ምክንያቱ ንሳቶም ዝደልዩና ዘለዉ ኣብ ውሽጢ ኢትዮጵያ ኣቲና ኣረጋጊና ንኩሉ ማዕረ ዝገብር ሰላምን ምርግጋእን ዘስፍን ኢትዮጵያ ትበሃል ከምታ ዘለዋ ኮይና ክትቅፅል ከምኡ ንኣና ከዓ ኢንፋክት መፍትሒ ካብኣ ምፍላእ እዩ እዩ ስለዚ ነዚአን ክልቲየ ድሌታት ከተዓርቕ ዝኽእል ዲፕሎማስያዊ ዝኾነ ፃዕሪ ልክዕ ከምታ ኣብ ድሮ ናይ ስርዓት ደርጊ ምውዳቕ ኣብ ለንደን ዝነበረት ኮንፈረንስ ትዝክራ ትኾንካ ተመሳሳሊ ከምዚ ሕዚ ጀፍሪ ፌልትማን ወይ ከዓ ዴቪድ ሳተርፊልድ ዝበሃል ናይቲ ናይ ወፃኢ ዝምድናታት ናይ ኣሜሪካ ዝወከሎ እዚ ምን እዩ ዝነበረ ሄርማን ኮሆን ዝበሃል ዓይነት ሰብኣይ ዝሰርሖ ዓይነት ስራሕ ክሰርሐልና ዝኽእል ብሪጅማን ንደሊ ኣለና ማለት እዩ መገጣጠሚ ዝኸውን ክልቲኡ ድሌታት እንተይተጋጨወ ኮምፕሮማይዝ ድዩ ክግበር ካሊእ ዓይነት ምርድዳእ ድዩ ክግበረሉ ብሪጅማን ኤንወይ ግን የድልየና ኣሎ ምክንያቱ ኢንተረስቲንግሊ ንውድብ ህወሓት ወይ ከዓ መንግስቲ ትግራይ እውን ባዕሉ ዋይዘወይ መፃዊ ዘእቱ ኮይኑ እያ ንረክበዮ ምክንያቱ በቲ ሓደ ወገን ተቃልሲ መሪሑ ባህግን ድሌትን ናይ ህዝቢ ትግራይ ኣብ ሽቱ ናይ ምብፃሕ ተልእኮ እኒሄ which is ናብ ድርድር ዘይቀርብ መሰረታዊ ዝኾነ ነገር በቲ ካሊእ ነገር ከዓ ነዚ ናብ ሽቱ ኣብ ምብፃሕ ውሽጣዊ ዓቕምኻ ስሬኻ ቅልፅምካ ተኣማሚንካ ምኻድ ሓደ ነገር ይኸውን እሞ ግን እንቅፋታት ከዓ ኣብ መገዲ ክገጥሙካ ተለዉ ከመይ ብብልሒ ብጥበብ ብዲፕሎማስያዊ ኤንጌጅመንት ትፈትሖም እሞ ንረብሓኻ ተጠቒምካ ኣብ ነዊሕ ድዩ ኣብ ሓፂር ከየ ዘለውካ ሽቶታት ከዓ ኣሚን ዕላማታትካ ከዓ ናይ ተቓልሲ ሽቶን ከመይ ይወቕዑ ናይ ዝብል ናይ መሪሕነት ብስለትን ጥበብን ኣብዚ የድልየካ ማለት እዩ ኣይ ቲንክ ብናተይ ግምት ኣብዚኣ ብዝተፈጠረት ክፍተት እያ ሰራዊት ትግራይ ኣብ በር ኣዲስ ኣበባ በፂሑ ንክምለስ ቦታ ንክተዓራሪ ተገዲዱ ዘሎ ማለት እዩ ምክንያቱ እታ ኢፌክት ንፈልጣ ኢና ዘን ዕዋፍ እኒዋ እተን ዕዋፍ ከመይ ጠጠው ከም ዝበላ ትዝክሩ ኢኹም መቸም ዓሚ እዚ ጀፍሪ ፌልትማን ዝኸደሎ ካይዳ ኣክቹዋሊ ምስ ጀፍሪ ፌልትማን ዝኸደሎ ካይዳ ባይ ዘ ወይ ጠጠው ኣይብላን ነይረን ኢፌክቲቭ ኣይነበራ እንተን ዝነበራ ድሓር ተወሰኽቲ ድሮውን እየን መፅአን እምበር እቲ ደሴን ኮምቦልቻን ንምልቃቕ ዝተገበረ ደብዳብ እኮ ከቢድ ደብዳብ እዩ ነይሩ ነይረን እየን እስካዕ ድሓር ኢፌክቲቭሊ ካብ ቱርኪ ዝመፃን ካብ ዩኤኢ ዝኣተዋን እየን እንደገና ተኣሽሚለን ነይረን እዚአን እውን ኦልሞስት ተመሊሱ ብዙሓት ማሕበራዊ ገፅ ናይ ሸዋ ደገፍቲ ከይተረፈ ወያነ ናበይ ጠፊኡ ኣብ ዝብልሉ ሰዓት ኣብ ተወሰነ ቦታታት ድሮን ጥቕዓት ገይረን ከም ዝነበራ ከም ጀነራል ፃድቃን ከም ዝገለፆ ይረአ እዩ ዜሮ ዜሮ ግን እቲ ተረኽታ እዩ ዘሎ ተዘራሪቦም ኣዲስ ኣበባ ክኣቱ ከም ዘይብሎም ከምቲ ጀነራል ወዲ ወረደ ዝበሎ እውን ኣዲስ ኣበባ በይኖም ክኣቱ በይንና ክንኣቱ ስለዘይብልና ንረጋግኦ ወይ ከዓ እቲ ፖለቲካዊን ዲፕሎማስያዊ ስራሕትታትን ክንሰርሕ ስለ ዘለና ስለዚ ብሰላም እውን ክፍታሕ ስለ ዝደለናዮ ከይዱ ከይዱ ናፍቲ ጠረጴዛ ምምፅኡ ስለ ዘይተርፍ ዝብል እዩ እቲ ድምዳሚ እዩ ስለዚ ኦሬዲ ወሲኖም ነይሮም እዮም ንክምለሱ እውን እንዲያም እዚ ሓበሬታ እዚ ቀልጢፉ ስለ ዝበፅሖ እዩ ብድሮን ምጥቃዕ ዝጀመረ እቲ ኣነ እውን ክጋደል እየ እዚ ዓይነቱ ወፂኡ ዝነበረ ማለት እዩ ስለዚ ተን ድሮን ካብ መጀመርያ ትሒዘን ነይረን እየን ስቲል ኣለዋ እየን ባይ ዘ ወይ ድሮን ዝኾነ ኮንፊዝ ዝገብር ነገራት እውን ተወዚዑ ሪአ ኣለኹም ስቲል ኣለዋ እየን ከም ዘለዋ ዘረጋግፅካ ትማሊ ደብዲበን ኣሎ ስለዚ ኩነታት ኣየር ዶ ገለዶ እናበለ ወይ ብልሽት ገጢምዎን ዶ ደወቢለን ዶ ናይ ድሮን ምቁራፅ ናይ ምሓረ ሓይሊ
ኣዳኺምዎም ገለ ዝበሃል ተረኽ ኣብተን ንገድፎ ፅቡቅ ይመስለኒ ማለት ካብ ሓበሬታ ወፃኢ እዩ እቲ ዘረባ ንክብል ደለየ ንተመልከትናን መልእኽቲ ንምሕላፍ ደለየ እየ እሞ ተንድሮ እውን ነይረን እየን ስቲል ኣለዋ እየን ንክብለካ ደለየ ንቐፅል أول أنا تاريخ بالدليل أفتي فلما قص نايتي كوينات عام بزنبرة كتكمت مودعتا حدا كساب تحساس زنبرة درونات كاب عسب تبقيسن مسا مود حرقت أو زبلون محدراني أمريكا يتطوبلون جو بايدن شعوب زي أمرس عينيو زن تمرس أطوبي وسمسة تطوبلون obviously نسن versus تناي كرم سلسته سومن زنبرة فسانة إذا نتصاصر زلهم مالتي كلتيو in fact كان نتصاصر تلهم أو نعم زنبرة فسانة أو تكوينة وش تتقرأ زنورلو تن درونات كعسب أنت مسألة الله ناي إمريت استراح ينيرن حزي ناي إمريت راح يكون ناي ترك توسحو ناي تشاينا توسحو ترى يتسمع زي فلت كلام حزقون يكون من خلق زي ولا بسيتي كلا بيستحخز بداية بفلا مسجتشت ناي إيران بداية وتوسحو مالتي سلست عصفي وسحوني زناي درون involvement حزي أنا كل في نايتن درون أو تهران يكونن زل إزبل بيجينغ يكونن زل إزبل أو أنقرة ويكع أبو ظبي ألوي بل فناتي that's why when في أجداس النت ناي دبلوماسي مثال ما أخلو أمريكا خوون زلوا تردو كانوا مهناتو تدلهم أوزدوا لي وجزي تطوق بلوخهم زقولوا سلام هذه قلت خنجر زلنا ناس أمريكا نتي مس منقص تግራይ ዘለዋ ሓሌት ገለመልታት ይኮንስ ሕጊ ተኽብር ኣለዋ ብዝብል መነጽር እዩ ንኣብነት እቲ ሴኩሪቲ ካውንስል ጆኖሳይድ ይፍጸም ኣሎ ኣብ ኢድካ ሰብ ይሞት ኣሎ ስራሕካ ስራሕ ክበሃል ኣለዎ ከም ንብሎ ንጉተሬዝ ማለት እዩ ካልኣይ ተመሪጹ ጉተሬዝ ኣሜሪካ እውን እዚ ኩሉ ደብዳብ እንዳረኣኹም እዩ ዝፍጸም ዘሎ ስለዚ እስኹም ባይስታንደር ይኹም ኮይንኩም እኒኹም ኢልካ ምዝራብ ከድሊ እዩ እኒኤ ማለት እዩ ሕዚ ከም ዓስቢ ከም ደገፍ ሓግዙና ኣባ ዝዓይነቱ ሕቶ ክኸውን የብሉን እናበልና ኢና ፀኒሕና ነርና ሕዚ እውን ቶኑ ብዝቀየረ መልክዕ ናበይ ከምፀልካ መስለካ you know it's all about national interest is ዝልካ ንሳ ሕዚ ብዓለም ለኸ ሕጊ የለን ኢኻ ተኣምን ማለት እዩ ሕጊ ዝበሃልስ የለን ሓይሊ እዩ ኢኻ ትብለለኻ ማለት እዩ ኢንተረስት ጥቕሚ ረብሓ እዩ እሞ እንታይ ደይ ዝብለካ ኣለኹ ሕጂ ተረብሓኻ ትፍፅመላስ ሓይሊ ምስ ዘለዎ ኮይንካ ኢኻ ረብሓ ትፍፅም ማለት እዩ ሕዚ ንሕና ጥቕልል ለቢልና እቲ ስርዓት ፌደራል ስርዓት እውን ጥቕልል ለቢልካ ተትሕዝስ ዋላ ስኻ ናቐጥቀጥካ ናዓመፅካ ንሃለኻስ ምሳኻ እዩ ዲል ክገብር ዝደሊ which is ሕጊ የለን ማለት እዩ سكوي ذلك هذا له تحقي عالم لغة وحقما عالم لغة وحق زبال في الليل وين توصل كايو بتخكل زي تكبر عين تزقون أو عالم جيتشتين هلا بيزيكال لأن تناي ودو خبرات هاجرات من مصر تاجد سنته 10 شهور بعد 5 بفرنجة كذا سراكو تاريخها نخالا يكونات عالم سعيوم تراعيهم تسمعون زي فوق تقدمي يزتفتر وتشافشاف نزفتر عالم زناوسه كوينات بخمي مجدي تطاو زوللو مجدي بحار كوينا عالم اكت تجبر نزبل كوز نخملس يتطايشو يسي سو بطعم فندامنتال زكونو نغراتو تاريخا كونكا جبن كوينات يبال كرايم وور كرايمز بحال نغرالو جبن بلعد سباونات زبالو جونوسايد يبهالو نالو زين ثلاثه نغرات كوتناسه توسيدكا وينن مالت اكزاكتلي تنحزب تግራይ ዝኮና ዘለዋ ማለት ስለስቲ ካሊኡ ድባ ካሉ ዳበታት ካሉ መንግስታት መግደፎም ናይ ባዕሎም ረብሓ ዘለዎ ኣፍታ ከምዚአን ነገራት ንኸይፍጠራ ጠጠው ንኸብል እተጣየሸ ዓለም ለኻዊ ውድብ ኳስ ሓንቲ ውሳነ ክትሓልፍ ይከኣለትን ማለት ታይዲ ዘርኤካ تم
ቀወምቲ ዝኾኑ ናይቲ ቤት ምክሪ ፀጥታ ናይቲ ውድብ ሕቡራት ሃገራት ቻይና፣ ሩስያ፣ እንግሊዝ፣ ፈረንሳይ፣ ኣሜሪካ እዚኦም እቶም እቶም ሓሙሽተ ሓየልቲ ዝበሃሉ ኤግዛክትሊ ዘሰማምዖም ሓደ ናሽናል ኢንተረስት የለን ጥራሕ ኣይኮነን ነንባዕሎም ራይቫለሪስ እዮም ተናሓናሕቲ እዮም ብዙሕ ጉዳያት ኢንፋክት ንባዕሎም ብቐጥታ ኣብ ኩናት ክኣትውሉ ጫፍ ዝበፅሕሉ ኣጋጣሚታት እውን ንርኢ ኣለና ኣነ እዛ ጉዳይ ትግራይ ባይዞ ፀሎት ዝገብር ክሳብ ትውዳእ መልክዕ ክሳብ ትሕዝ ዝኾነ ይኹን ግጭት ኣብ ዓለም ከይለዓል እየ ንኣብነት ከምዚ ናይ ዩክሬን ምስ ራሻ ዝኒአ ወይ ከዓ ናይ ቻይና ናይ ታይዋን ዓይነት ዝኒአ ምፍጣት ማለት እዩ ባይዞ ወይ ከምዚ ዝመፅእ እዞም ዲሞክራቲክ ዝኾኑ ፕሬዚደንት ኣብ ዋይት ሃውስ እንትመፁ እውን ዝገርም ንኣብነት ናይቲ ፑቲን ዝበሃል ዓይነት ፈራዕራዕ ወረርኩባ ከምዚ ገበርኩባ ቴንሽን ዝመፅእ ቢውል ዝኸውን ዲሞክራት ዝበሃሉ ዓይነት ፕሬዚደንታት ናብ ዋይት ሃውስ እንትኣትዉ ምክንያቱ ይፈልጥዎ እዮም መፀብዖም ብፖሊሲኦም ብኢንስቲቱሽን እዮም ጠጠው ከብልዎ ዝደልዩ እቲ ኤሮፕያን ዩኒየን እኒአ እቲ ኔቶ እኒአ ንዕኡ ክፀባእ እዩ ዝመስል ኣብ ትራምፕ ግዜ ከምኡ ይነበረን ትዝክር እንትኾንካ እንታይ ክብለካ ዝደሊ ዘለኹ መስለካ መሰረታዊ ዝኾኑ ዓለም ለኸ ሕግታት ድማ ዝኽበሩ ተዝኸውን ናብ ኩናት እውን ኣይንኣተኻን ይኽብለካ ደሊ ግድ እሺ ተኣትወሉ ዘለኻ ናይ ባዕልካ ዳይናሚክስ ሃልዩካ ነቲ ናይ ባዕልካ ዳይናሚክስ ግን ከኽብር ዝኽእል ዓለም ለኻዊ ዝኾነ ትካል ተጠቒምካ ከይትፈትሖ ትናትካ ፀገም ትናትካ ሕማም ትናትካ ጨፍጨፍ ብትናይ ባዕሎም ረብሓን ጥቕምን መዚኖም የዋፅአና ዶ የዋፅአናን ብዝብል መዚኖም እዮም ፀግዒ ዝሕዙ ነቲ ሓደ ፀግዒ ሒዝ ንኣብነት ዝኒአ እኮ ሕዚ ካብዚ ሎማዓንቲ ንዛተየሉ ዘለና ሓደ ኢንተረስቲንግ ዝኾነ ነገር ሲ ኢንፋክት ኣነ ንኣሜሪካን ክሳብ ሕዚ ብዘለዋ ዋላ 100% ዝዓገምናሎ ይኹን ውፅኢቱ ኣሜሪካ ክሳብ ሕዚ ብዝወሰደቶም ዝተፈላለዩ ዓይነት ስጉምታት ግቡእ ክብሪ ግቡእ ምስጋና ክንህባ ኣለና ክንዲ ንደልዮ ድዮ ኣይኮነን ካሊእ ነገር ኮይኑ ማለት እዩ ምክንያቱ ከምኡ ናይ ዘይምግባር እውን ፖሲቢሊቲ ስለ ዘሎ ማለት እዩ ዝቕፅል እንታይ እንተፈጥረ ፖምፒዮ ትዝክሮ ኢኻ እቲ ናይ ሚሳኤል ጉዳይ እንዳሃለዎ ማይክ ፖምፒዮ ዝነበረ ፖምፒዮ ምስ ኤርትራ ሰራዊት ኤርትራ ናብ ትግራይ ኣትዩ ዝኸሉ ከበድቲ ፅዋር ያ ንሑሞራ ደብዲቡ እንተበቅዕ እዙ ዘይፈልጦ ከይመስለካ ፀቢቑ ዝፈልጦ ድሕሪ ግብረ ምላሽ ክትህብ ተላ ትግራይ እንታይ ዓይነት ከም ዝመለሰ ትዝክሮ ኢኻ ሶ ኣብ ናይ ብሊንከን ቦታ ፖምፒዮ ቀፂሉ ተዝኸውን ነይሩ ኸ ብስሩ ብዛዕባ ትግራይ ዶ ክሳብቲ ክሳብ ሕዚ ዝገብርዎ ዝፅንሑ ክገብሩ ንኽኣሉ ኢልካ ስለትሓትት ማለት እዩ ወረስት ኬስ ሴናርዮ እውን ስለ ዘሎ ማለት እዩ ስለዚ ከምቲ እንደልዮ ደሊቨር ክገብሮ ይከኣሉን እቲ ህዝቢ ናብ ፀገም እናሃለወ እናተጨፍጨፈ ሰብኣዊ ገሰሳት እናሃለወ ገመን ኩናት እናሃለወ ፀቕጢ ክገብሩ ኣፈላላይ ክፈጥሩ እናኸኣሉ ዋላት ናይ ውድብ ሕቡራት መንግስታት ዘለዎ መስርሕ ፈይል ይግበር ብወልቀ ምስ መሓዙቶም ምዕራባውያን ዝበሃሉ እዩ ወይ ብኣሜሪካ ዝምርሑ ካብኡ ንላዕሊ ክኸዱ ይኽእሉ ነይሮም እሞ ይገበርዎን ሓደ ነገር ይኸውን ግን እቲ ዝገበርዎ እውን ክሬዲት ክንህቦም ኣለና ሓደ ማለት እዩ እዚ ምግባር ሓደ ነገር እየዘኪረ እዚ ናይ ቻይና ናይ ዝምድናታት ወፃኢ ሰብኣይ ሲ ናብ ኣስመራ ከይዱ ቅድሚ ትማሊ 2 መዓልቲ ድዩ 3 መዓልቲ ፀኒሑ ሓደ ስምምዕነት እውን ተሰማሚዑ ኣሎ እንታይ ድዩ ዘርእየካ ኣብዚ ብሓፂሩ ኣሜሪካ ኣለኒ ትብሎ ጥቕሚ ኣብ ቀርኒ ኣፍሪካ ኣብቲ ዞባ ንምርግጋፅ ኣብ ትገብሮ መስርሕ ባዕሉ ሲ እኒኹ ኣነ ኸ ኣብ ጎኒ እያ ትብል ዘላ ቻይና ኣነ እውን ናይ ባዕለይ ጥቕሚ ዝብሎ ዲፋይን ዝገበርኮ ኢንተረስተይ እውን ንክሕዝ ንኸረጋግፅ ብናይ ባዕለይ መገዲ ክኸዶ ብዘለኒ መገዲ ከድየ እያ ትብለካ ዘላ ናብ ኢሳያስ ከይዶም ብርግፅ እንታይ እንተሰማሚዖም ዝፈለጥናዮ ነገር የለን ዝዝረብ ነገር ኣሎ ትደሃላክን ተዓሰብን ኤምሬትስ ገዲፋቶ ዝወፀት ወታደራዊ ማዓስከር ክትክእዎ ኣብ ዳሃላክ እውን ማዓስከር ተወሳኺ ከፍቱ ተሰማሚዖም ገለመለ ዝበሃል ኣሎ ቤዚካሊ እዚ ዓብዪ ዴቨሎፕመንት እዩ ባይዞ ንምንታይ ተልካኒ ብፍላይ ብዓይኒ ትግራይ ኔና ኩሉ ነገራት ክንምዝን ዘለና ብዓይኒ ትግራይ ክትሪኦ ተለኻ እንታይ ማለት እዩ ተልካኒ ኣብ ቀርኒ ኣፍሪካ ኣለኹ እየ ክትብል ትሸላ ቻይና ብፍላይ ማእኸላ
ኤርትራ ክትገብር ተላ እቲ ንሕና ንጠልቦ ዘለና ንኣብነት ኖፍላይ ዞን ኩሉ ኣለዎ ንኣብነት ኣፅዋር ተወሳኺ ከይዕድግ መንግስቲ ኢትዮጵያ ይኹን እቲ ሽፍታ ስርዓት ናይ ኣስመራ ከይዕድግ እገዳ ክግበረሉ ኣለና ንብሎ ዘለና ገና እዚ ተቐባልነት ረኪቡ ናብ ውሳነ እንተይበፅሐ ቻይና ተወሳኺ ዕጥቂ ተወሳኺ ኣፅዋር ንስርዓት ጉጅለ ኢሳያስ ንክትሸይጥ ዕድልን በርን ይኸፍተሎ ማለት እዩ ስለዚ ትግራይ ኣብ ትገብሮ ዘላ ቃልሲ ብፍላይ ንኣብነት ምስ ምዕራብ ትግራይ ብዝተሓሓዝ ሕዝኒ ኣብ ዝለምክና ኩነታት ክትርኢ ትኽእል ኢኻ ወይ ከዓ ኣንኡ ሓቢልካ ከዓ ኣብታ ጨፍጫፍ ኣብ ልዕሊ ትግራይ ተፈፀመት ከዓ ኩሎም ኣብዝሃልዎ ይሃልዎ ከይድና ከዓ ሓሳቦም ክንሰፍረሎም ኢና ክንፋረዶም ኢና ኢልካ እንተኢልካ ከዓ ናብ ኣስመራ ጉዳይ እውን ሓዊ ምኻዱ ስለዘይተርፍ ትትርጉሙ ኣብቲ ወታደራዊ ጥምጥሙ ሳይድ ክትሪኦ ትኽእል ኢኻ ማለት እዩ ንዑ ሓሊፍካ እውን ባዕሉ እቲ ዲፕሎማሲ እውን ክትሪኦ ትኽእል ኢኻ ድሓር ክመፅእ ተሎ ሰራዊት ትግራይ ምናልባት ስግር መረብ እንተሓሊፉ ነዞም ኣብዛ ጨፍጫፍ ኢድ ዘለቶም ንብረትና ዘዕነው ንብረትና ዝዘመቱ እዞም ገበነኛታት ክሕዚ ኢሉ እንትሰግር ተሎ ክመፅእ ዝኽእል ጫውጫው ክትሪኦ ትኽእል ኢኻ ማለት እዩ ቻይና ማለት እዩ ስለዚ ቻይና ንኤርትራ ሓልያ ድያ ብፍሉይ ኣይኮነትን ንትግራይ ብፍሉይ ሓልያ ድያ ወይ ንኢትዮጵያ ብፍሉይ ሓልያ ድያ ኣይኮነትን ናይ ባዕሎም ጥቕሚ ከረጋግፁ ግን ላዕልን ታሕትን ንባዕሎም ኣይተርፍን ፍሉይ ዓለም ለኻዊ ሕጊ ፍሉይ ሂዩማኒቲ ዝበሃል ነገር ኢን ሪል ተርምስ የለን ኢትስ ኦል ኣባውት ናሽናል ኢንተረስት ማለት ናይ ባዕልኻ ረብሓን ጥቕምን ዲፋይን ትገብር ናይ ባዕሎም ይህልዎም ዘን ነዚኦም ብምቹዋሊ ኤክስክሉሲቭ ዝኾነ ኤንጌጅመንት ኮምፕሮማይዝ ዲኻ ክትገብር ኣግሪመንት ዲኻ ክትበፅሕ ምርድዳእ ድዩ ክህሉ ብዘይ ክትእል ተለኻ ተወሳኺ ሓይሊ ይኾንካ ማለት እዩ ንሕና እንደሊ ዘለና እዚኣ እያ ናይ ባዕልና ቅልፅም ናይ ባዕልና ቃልሲ ኣብ ውሽጥና ዓቕምና መሰረት ዝገበረ ክኸውን ኣለዎ ብዋናነት ግን ድማ ክንእክቦ ዘድልየና ኩሉ ዓይነት ፖለቲካውን ዲፕሎማስያውን ዝኾነ ከዓ ድጋፍ ሓገዝ ከዓ ነቲ ናይ መወዳእታ ስትራቴጂካዊ ዕላማታትና ውሽጡ ንክወፅሑ ክሕግዘና ዝኽእል ከዓ መሓዝን ክንሰንፍ የብልና ማለት እዩ ምክንያቱ ንሱ ዘይምግባር ማለት ብውህዱስ እቲ ዳይናሚክ ናይቲ ኩናት ብመሰረቱ ይቕይር እዩ ማለት ተዘይኮነስ ዕንቅፋት ግን ይፈጥረልካ ምዃኑስ ብስነ ሓሳብ ስኢልካ ብቲዮሪ ዝግለፅ እንተይኮነስ ብተግባር ዝረኣናዮ ስለ ዝኾነ ማለት እዩ ስለዚ ኣይ ቲንክ ኣብ ዝቕፅሉ ተወሰኑ መዓልትታት ሓደሽቲ ነገራት ክህሉ እዮም ኢለ ኣነ ዝግምት ግን ነቲ ሕዚ ዝብላ ዘለኹ ተጠናኽር ነገር ከም ተወሳኺ ኣብነት እዛ ናይ ትማሊ ዝነበረት ናይ ሲኤንኤን ቃለ ምሕተት ናይ ዶክተር ደብረፅዮን ክትወስዳ ትኽእል ኢኻ ሕፅር ዝበለት እያ ሓደ 5-4 ሕቶታት ኣልዒላ ትብለላ ኣብታ ናይ መወዳእታ ዝነበረት ሓንቲ ሕቶ ግን ብጣዕሚ ደጋጊማ ዘልዕለታ ጉዳይ ነይራ መሰል ዓርሲ ውሳነ ናይ ህዝቢ ትግራይ ዝብል ማለት እዩ ግርም ናብኣ ክንኣቱ ኢና ግን ኣጋጣሚ ንዞም ደቂ ሓውቦ ሓንቲ ደርፊ ክጋብዞም ደልየ ትፈቕደለይ ዲኻ መርሓባ 4 ደቂቓ እያ ግርማ ዳዊት ሃይለ ስላሴ ፅብቕቲ ደርፊ ሰሪሕ ኣሎ እና ደርፊ ብደርፊ እናመለሱ እዮም ቀንዮም እዞም ደቂ ሓውቦ እቶም ሰናይ ተግባር ዝገብሩ ዘለዉ ኣሕዋትና ብትክክል ከነመስግኖም ንደሊ نتن استدفرا أحواتنا كخحسو لعن تحت نزول زلو قفندمي كفيتهم جنززو حلو زلو إرتراويان كابل بينا مسجن نتي سناي دليت نسلامن تي وضعنا ترديو أبتقراي زر مصنعتي يزقبر زلو دو بلو معازكن ملفينا معازكن كفلينا عدا تقرفلنا لهم زبل زلو إرتراوي بتعاملنا مسجن سكا حجي مالتي نزيك عاوي خور لنا نتي زمناوي تايم زولو بعلم كسوعو خلو نتي ناهيك دقافي زمناوي بارع زولو مقلو البارع كرابات زلو شوف زلو مقلو البارع يوم زولو مو درف بدرفي امنا ملسو انيوم
سيلا حنت تعمل تقدر تقنيها تصرفي كونت بايزوي زي بقى ان تقراواي تقلص اياه نسائخ قابزون دلي سلازي فايل كالي لها مالتي كم جيري فلتن ሰራዊት ትግራይ ያብሉ ፍራይ ሰራዊት ትግራይ ያብሉ ፍራይ ጣብቁር ኸይበለ ሓለለ አኑርና ለምለሞ አንደይ ዝበለ ውሑድ ገደል አሳንፍ ከዓጀቦ ጅግና ስናይፐር ፍሬድ ይዘዘርቦ አንደይ ስተይሉ ዝወፀ ገድሞ መጻእ ትግራይ ናይ ህይወተይ ከይበለቅ ስዋ ዝመረፀሎ ተጋዳላይ عدينا بلا كي تحلل تتححصو عدينا بلا كأردب سيد كنديك إيلو حمششو نخيم الله توددينو من خانو نار ليو لا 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 عيدنا دا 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 عدير سينا بلك حلف الله نغلى عدير استي زي قصصي وتاريخه كوري ومسوعته ستدقاماي لا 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 زعقوا يوضوا انت بتطلع عدي يلو بالجولة وتعز حرانو حالنا تلتفقو وربح حزبيو من بارد تلفقو انا تلهو شراك يجرو بعمرو معجاب تطيفو يقش حالو حقاق قول لأسرو قد سخونو رغد حزو خير الدد عبزا مريتو وخون اللايو زوينايو نتمنى لكم جايزة عدير سينا بلك حلف الله نغلى عدير استي زي قصصي وتاريخه كوري ومسوعته ستدقاماي لا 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 زعقوا يوضوا انت بتطلع عدي يلو بالجولة وتعز حرانو حالنا تلتفقو بربح حزبيو من بعد تلكعو انا تلهوش شراك يجبلو بعمرو معجاب تطيفو يقش حالو حقاق قول لأسرو قد زخونو رغد حزو خير الدد عبزا مريتو وخون اللايو زوينايو ተመሊስና መፂና ኣለና ክቡራት ኣክሱማውያን ዘተናና ምውዳእ ገፁ እዩ ዝኸይድ ዘሎ እዚ ሙዚቃ እዚ ጥዑም ሙዚቃ እዩ ናይ ሓድሽ ሙዚቃ እዩ ትማሊ ወፂኡ ግርማ ዳዊት መዋሃዲ ሙዚቃ እዩ ጎበዝ ቆልዓ
መንእሰይ ከምዚ ዓይነት ደርፊ ጥዑም ደርፊ ሰሪሕ ኢልና ኣሎ ኣውራ ዩቲዩብ ኣቲኹም ኣውራ ኢንተርቴይንመንት ኣውራ ፕሮዳክሽን ኣቲኹም ሳብስክራይብ ገርዎ ረኣይዎ እቲ ቪድዮ ከላይ እሞ ትግራዋይነት ንትግራዋይነት እዩ ደሪፉሎ ትግራዋይነት ተኽልሽ ነቶም ናይ ህግደፍ ባራዩ ባርነቶም እዩ ዘዝክሮም ንባዕሎም ጣልያናውያን ወይ ገለ ገይሮም ስለ ዝሓሱ ወይ እንግሊዛውያን ገይሮም ስለ ዝሓሱ ትግራዋይ ክሪኡ ከለዉ ስለካ ባርያ እየ ኣነ ኢሉ እዩ ዝዝክር ነቶም ሪል ኤርትራውያን ነቶም ለባማት ምቕሉላት ኤርትራውያን ግን ገይፆም እዩ ትግራዋይነት ስለዚ እንታይ ሞ ኣብ ከምዚ ዓይነት ሕኩትኩት ምእታው ብዙሕ ኣይንደልን ግዜ ኣለዎ ንኩሉ ሕዚ ናብቲ ዋና መደብና ኢና ክንኣቱ ማለት እዩ ስለዚ ክቡራት ተኸታተልቲ ብፍላይ ድማ ደገፍቲ ኣክሱማውያን ሪል ኣክሱማውያንን ኣብዚ ኣትዮም ዝፃረፉ ገለ ዘለዉ ስኢልኩም ረኣይዎም ፀገም የለን ንሕና ከምዚ ኢልና ክንዛረብ ከለና ደም ዓይኖም ስለ ዝመልእ ንዕኦም መልሲ ከይሃብኩም ነቲ ናትና ሓሳብ መልሲ ንክትህቡ ብክብሪ ይዕድመኩም ማለት እዩ ተመሊስና ክንመፅ ኢና ተኽለወይኒ ፅቡቅ ይስምዐካ ኣሎ ተኽሊ ኣለኹ እሺ ንቐፅል እሞ ስለዚ ናጠቃለልናዮ ንኺድ ናይ መወዳእታ ዝሓዝካዮ ሓሳብ ናጠቃለልናዮ ንኺድ እሞ ዜሩ ኣብቲ ኣነ ናይ መወዳእታ ከም ሕቶ መልክዕ ገይረ ክህበካ ዝደሊ እንታይ እዩ ሕዚ ንሕና ካብዚ ኩነታት እዚ ንፅበዮ ለውጢ ኣሎ ዓበይቲ ለውጥታት ይመፁ ኣለዉ ምስቲ ንሕና ነቲ ዘሎ ከበባ ክስበር ምስቲ ዘለና ሃንቀውታ ንፅበዮም ዓበይቲ ለውጥታት ኣለዉ ዝመፁ ማለት እዩ ነዚኦም ከመይ ኢና ክንፅበዮም ዘለና ካልኣይ እቲ ብፍላይ ኣብቲ ዲፕሎማስያዊ ቃልሲ ኣብቲ ናይ ደገ ቃልስና እንታይ ክመስል ኣለዎ ሕዚ ኣብ ምንታይ ኢና ክነትኩር ዘለና ዓበይቲ ድጋፋት እቲ ሓድነት ናይ ተጋሩ ከም ዘሎ ኮይኑ ዓበይቲ ተሳትፎታት ዝሓቱና ነገራት ግን ኣለዉ ሓደ ገንዘብ ምውፃእ ዝሒሉ ኣሎ ቁጠባዊ ድጋፋትና ዝሒሉ ኣሎ ኣይርእን ዘለኹ ኣነ ምናልባት ውሽጢ ይግበር ተሃልዩ ኣብዚ እቲ ዝምልከቶ ሓይሊ ናይ ገንዘብ ምእካብ ጎስጓስ ኣብ ምግባር ቁጠባዊ ኩነታትና ኣብ ምምሕያሽ ብውልቀ ንገብሮ ነገርና ቤተሰብ በቲ ዋን ዲያስፖራት ዋን ፋሚሊ ዝብል መገዲ እውን ፅቡቅ መገዲ እዩ እሱ እውን በዚ ኣጋጣሚ ስዒብኩም ንዝደለኹምዎ ሰብ ክትድግፉ ከም ትኽእሉ ከም ሓበሬታ ክነመሓላልፍ ንደሊ ብዝኾነ ግን ኣብቲ ናይ ቁጠባዊ ድጋፍ ንእሽተይ ዝዘንጋዕና ኣብቲ ምትእኻብ ዝዘንጋዕና ይመስል ካልእ ከዓ ብዓብዩ ኣብቲ ዲፕሎማስያዊ ቃልስና እውን ትሰልፍና ባዕሉ በቃ ቶኑ ክቕይር ኣለዎ ዝብል እምነት ኣለና ቶኑ ክቕይር ኣለዎ ሕዚ እውን ምፅራፍ ገለመለ ኣይኮነን ከምቲ እሳቶም ዝፀርፍዎ ከምቲ ፀላእትና እንታይ ዝበሃል ኣይንግዛእን ናብ ኮሎናይዜሽን እዮም ዝቕይርዎ ዘለዉ ፓን ኣፍሪካኒስት ይኾኑ ኣለዉ እዚ ዓይነቱ ማለት እንተይኮነስ ብመሰረቱ ግን ሓደ ትሰልፍና ባዕሉ ነቶም ካልኦት ከማና ኢንተረስት ዘለዎም ዝብደሉ ዘለዉ ህዝብታት እውን ገና ካብ ምጅማሩ ኢንቫይት ጌርና ትሰልፊ ብከምኡ ዓይነት ኦርጋናይዝ ንገሮ ሲሉ ተወዲኡ ገለስ ድውል ኣቢልካ ሰልፊ ንወፅ ኣለና ትመፁ ዲኹም ወይ ምፁ ኢኹም ገለ ጥራይ ተይኮነስ ኣብቲ ሰልፊ ክግበር ከሎ ኣብቲ ደብዳቤታት ክትፅሓፍ ከሎ ባዕሉ ናብቲ ዝድለይ ኣካል ተኣኪብካ ናይ ህዝቢ ኤርትራ ኣሎ ብጣዕሚ ኣብ ቃልሲ ዘሎ ህዝቢ ኣሎ እስካዕ ሕዚ ማለት እዩ ናይ ኦሮሞ ህዝቢ ኣሎ ናይ ሶማልያ ህዝቢ ኣለዉ እዚኦም እክብ ኢልካ ኦርጋናይዝ ጌርካ ኣብ ምስራሕ ይተርፈና እዩ ዝብል እምነት ኣለኒ ሰለማዊ ሰልፊ ብተደጋጋሚ ዝገብሩ ትካላት እኒው ከም ንበዓል ኤስጄቲ ከም
ናይ መንኣሰይ ከም ንበዓል ኦምና ኦርጋናይዝ ዝገብሩ ሰባት እውን ኣለው ብዝኾነ ብትካል ይኹን ብኮሚኒቲ ዝግበር ሰልፊ እዚኦም ኣብ ግምት ዘእተወ ክኸውን ኣለዎ ብፍላይ ኣብቲ ገንዘብን ኣብቲ ዲፕሎማስያዊ ቃልስናንቲ ፖለቲካዊ ጉዳይ ንፖለቲከኛታት ንግደፎ ማለት ኣብኡ ኣቲኻ እውን ዝመፅእ ተኣሽሙ ኣይህሉን ምናልባት ኣናላይዝ ክትገብር ተዘይኮንካ ከም ሚድያ ማለት እዩ ስለዚ ኣብዚ ብኣኻ ገፅ ክትብሎ ትደሊ ነገር ተሃልዩ ናጠቃለልካ ነቲ ዝሓስካዮ መደብ ናጠቃለልካ በዚአን መሰረት ጌርና እንታይ ክንገብር ኣለና ዝብል ተወሳኺ እውን ተሂብካና ፅቡቅ ወል መሰረታዊ ዝበሃሉ ነገራት ኣብ ሓደ ህዝባዊ ቃልሲ ሰለስተ ነገራት እንዲዮም ብናተይ ርድኢት ናይ መጀመርያ ነገር ንቕሓት እያ ካልአይቲ ውዳበ እያ እዚአን ክልተን እንድሕር ተዋሃሂደን ስጡም ሓድነት እየን ዝፈጥራ ስለዚ እታ ንቕሓት ትበሃል ነገር ምንታን ከይትሸራርፍ ዘሎ ወድዓዊ ኩነታት ኣብ መሬት ዘሎ እዋናዊ ኩነታት ፖለቲካዊ መዳዮም ይኹን ወታደራዊ መዳዮ ይኹን ብዲፕሎማስያዊ መዳዮ ይኹን ናይ ተቓልሲ ዝግለፁ ናብ ሓደ ዓይነት ኣንፈት ክሳብ ሕዚ ከም ዝመፀና እያ ተውሕዙና ብዝኽእሉ መገዲ ኣብ ምርዳእ ዝኾነ ይኹን መኻልቲ ሃለወና ሰጥና ክንከይድ ኣለና ምክንያቱ ሓደ ክልተ ኣለው ዝበሃሉ ነገራት ኣለዎ እዮም ወይ ዘወይ ካሊእ መዓልቲ ምናልባት መደብ ሒዝና ክንመሰሉ ኢና እዚ ክሪቲሲዝም እዚ ነቐፌታ ናፅ ነቐፌታ ማለት እዩ ምቋም ማለት እዩ ካልእ ነገር መደብ ሒዝና ተንመሰሉ ይሕይሽ ሶ ንቕሓት ተሃልዩ ምስ ግዚኡ ዝኸዱ ዘለዉ ነገራት ዘለዎ ወድዓዊ ኩነታት ዝፍጠሩ ዘለዉ ምክንያት ከመይ ዝፍጠሩ ዘለዉ ኣብ ምርዳእ ማለት እዩ ካልአይቲ ንዓዓ ስዒባታ ውዳበኣ ክመፅእ እዚአን ክልተን ክወሃዳት ኣለዋ ሳልሰይቲ ታሰጥንቲ ሓድነት እያ እዚአን ከይሸራርፋ ሰለስቲአን ተዋሃሂደን ክኸዳ ክሳብ ሕዚ ካብ ዝመፀናያ ጥራሕቲ ኣይኮነ ካብኡ ብዝሓየለ ክንቀፅል ክንከይድ ኣለና እዚ እዩ ክሽረፍ እንተሎ ናብ ሕዚ ጠቕሶት ነበርካ ኣብነት ክኸውን ዝኽእል ናይቲ መግለፂ ናይ ተቓልሲ ዝሽረፍ ማለት እዩ እንተስ ሰልፊ ግበረሉ እንተስ ፈንድሬይዝ ግበር እንተስ ፒቲሽን ስራዕ እንተስ ፍልይ ዝበሉ ታርጌትድ ዝኾኑ ፍሉያት ፖለቲከኛታት ንኣብነት ከምዚ ኣብ ኣሜሪካ ዘለዉ ሴናተራት ድዮም ኮንግረስማን ድዮም ታርጌትድ ዝኾነ ወይ ከዓ ኢንተርናሽናል ኢንስቲትዩሽን ከም በዓል ኤምኤፍኣይ ድዩ ወርልድ ባንክ ወይ ከዓ ከም በዓል ናይ ዩኤን ኤጀንሲስ ወዘተርፈ ወይ ከዓ ኣብዚ ኣባና ኣውሮፓ ከም ዘለና ከዓ በዓል እዩ ናይ ባዕሎም ኢንስቲትዩሽን ናይ ኣውሮፓ ፓርላማ ኣሎ በዚ ኣጋጣሚ ባይዘወይ ዝቕፅል ዘሎ ሶኒ ኣብ ጀርመን ዘለኹም ትከታተሉ ትሃለኹም እዚ ሰልፊ ኣለና ሓድሽ መራሒ ጀርመን እውን ኣንጌላ ሜርክል ተኪኡ መፅኡ ዘሎ ሶኒ ሰዓት 10 ቢልና በርሊን ሰልፊ ክህሉ እዩ ሶ እዚአን ኣጠናኺርና ሕይልና ክንቅፅል ኣለና ሓደ ከምቲ ዓንተ ዝቐለሱ ዝጠቐስኩዋ ድማ ዝኾነ ይኹን ካብታ ዝነኣሰት ትበሃል ክሳብታ ዝዓበየት ትበሃል استراتيجيكاو ዝኾነ ማሓዛኻ ክሕግዛ ዝኽእል ነገር እውን ፀንቂቕና ኩላ እንጥቀመላ ክንከያለና ኣብ ውሽጢ ኢትዮጵያ ወሃሉ ጉራብትና ይኹን ካብ ሓሊፉ ዞባ ዘሎ ይኹን ብደረጃ ዓለም ለኸውን ማለት እዩ ብዝተኻለ መጠን ትግራዋይሲ ኣብ ቃልሱ ኣብ ዝኾነ ይኹን ቃልሱ ከምቲ ዓንተ ዝገለፅኩዋ ቀዳማይ ነገር ኣብ ቅልፅሙ ዝተኣማምን ካልኣይ ነገር ብዝተኻለ መጠን ፀላእ ክቕንስ ፈታዊ ከብዝሕ ይሰርሕ ሳልሳይ ነገር ፍትሓውን ቅኑዕን ዝኾነ ዕላማ ኣለዎ ምናልባት ካልእ እዚ ናይ ጅግንነት ናይ ፃዓድን ማል ኣይርገፅን ማል ተሓቦ ትሕራነ እውን ክትወስኸሉ ትኽእሉ ኢኹም ከም ተወሳኺ እዙይ መሰረት ናይቲ ዓወቶም መወዳእታ ማለት እዩ ምናልባት ሓደ ነቐፌታታት ክመፁ ከለዉ ኣብ ወታደራዊ መዳይ ናይ ተቓልስና ኩሉ ግዜ ኣይንሰዓርን ኩሉ ግዜ ስዒርና እናወፃነስ እቲ ብወታደራዊ መገዲ ዝረኸብናዮ ዓወታት ናብ ዘላቂ ዝኾነ ፖለቲካዊ ዓወት ኣብ ምስግጋር ስትራቴጂካዊ ዝኾኑ ዘለቕቲ ዝኾኑ ረብሓታትና ኣብ ምርግጋፅ ሕፅረታት ምንናዩ ዝብል ነገር ኣሎ ኣብ ካልእ መዓልቲ እዚ እውን ክንመፆ ኢና
ምፍታሽ ስለ ዘደሊ ማለት እዩ ኣትሊስት ተተሓዝንያ ኩነታት ግን ነቲ ዝኒ ኩነታት መሬት ዘሎ ባይታ ዝምጥን ዓይነት ቃልሲ ክንገብር ኣለና ማለት ህዝቢ ትግራይ ሲ ኣብ ውሽጢ ትግራይ ዝገብሮ ዘሎ ምኩሻሕ ዝገርም ምስ ኩሉ ዓንቶ ከምዚ ዕፅዋን ትክባን ዝፈጠረሉ ትጥሜት ዘሎ ሰራሕተኛታት መንግስቲ ተማሃሮ ዘይምምሃር ባንክ ምዕፃው መብራህቲ ዘይምላው ናይ ቴሌኮም ኣገልግሎት ዘይምላው ዝኩሉ ኣለዎ ናይ ሕክምና ኣገልግሎት ዘይምላው ወዘተርፈ ትራንስፖርት ዘይምላው ዝኩሉ ዝፈጠሮ ሰብኣዊ ቀውሲ ዋላ ሃልዩ ትቅልውላው እንታይ ዓገቶስ ከመይ ቃለስ ከም ዘሎ ብጣዕሚ ዝገርማነ ግርሚ ዝብለና ባዕለይ ትግራዋይ ኮይነስ ይገርመኒ ጥራሕ እውን እንተይኮኑ ካብ ሓሊፉ እውን የቁርዐኒ ማለት እዩ ስለዚ ኣብ ፀበባ ዘሎ እቲ ንሕና ክንሕግዞ ኢልና ብዛዕባኡ ድምፂ ንኾኖ ዘለና ህዝቢ እኳ ከምኡ ኢሉ ተጠማጢሙ ጥራሕ ተይኮነ ተቃሊሱ ጥራሕ ተይኮነ ዓወት ኣብ ልዕሊ ዓወት እናተጎናፀፈ ተኣምራዊ ዝኾነ ስራሕ እናሰርሐስ ንሕና ኣብዚ ዘለና ዓውደ ኩናት የለና ዝኣስረና የለ ዘጋፍትዐና የለ ጀስት ብታ ዝኸኣልና እያ ነቲ ህዝብና ድምፂ ምዃን እንገብሮም ምንቅስቓሳት ከይዝሕሉ ዝያዳ ዳ እኳ ናበርትዑ ክኸዱ ክንገብር ኣለና እዚ ክገብር ከለኹ ባይዘወይ ከይርስዓ ድማ ሓንቲ ነገር ንኣብነት ነዚ ምትዕራይ ናይ ቦታ ናይ ሰራዊት ትግራይ ናይ ዝሓለፈ ሰለስተ ሰሙን ዝነበረ ሰባት ዝተረድኡ መገድታት ኣሎ መቸም ዝበዝሐ ሰብ እቲ መንግስቲ ዝሃቦ መግለፅታት ተረዲእዎ እዩ ዋላ እቲ መንግስቲ እውን መግለፂ ተዘይህብ ብስል ዝበለ ሰብ እንታይ ይግበረሎ ንምንታይ ኣምን ሪትሪት ገይሮም ድሕሪኡ ብኸመይ ኣንቲ ዝኒአ ወድዓዊ ኩነታት ክሰግርዎ ዝሰርሑ ዘለዉ እዚ ሰጊርካ ምሕላፍ ባዕሉ ምዕራብ ትግራይ ዘለዋ ትርጉም እንታይ ይመስል ድሕሪኡ ምስ ኣሜሪካ ዘለካ ኢንጌጅመንት ኣሜሪካ ክብል ከለኹ ባይዘወይ ብድሕሪኣ ምዕራብ ዓለም ዝበሃል ተሰሊፉ ከም ዘሎ ከይንርስዕ ጀስት ሓንቲ ሃገር ኣይኮነትን ንዓኣቶም ዘለዎም ድሌታት ምስ ናትካ ድሌት ቃኒኻ ኣብቲ ክትበፅሖ ትደሊ ዘለካ ሽቶ ንክትበፅሕ ከመይ ትሰርሕ መንግስትና ዝኸደሉ ዘሎ ከያይዳ ቅኑዕ ድዩ እንተተጋጊዩ ብኸመይ ንሓግዞ ሓናፂ ብዝኾነ መንገዲ ባይዘው ዝገድል ነገር ተሃልዩ ምሕጋዝ ሓደ ዓርሱ ዝኸኣለ ኣስተዋፅኦ ኣካል ናይቲ ቃልሲ ኢኻ ፈቲኻ ፀሊኻ ትግራዋይ ብምዃንካ ኩላኻ ሲ ሓደጋ መፅኡ እዩ ትግራዋይ ምዃንካ ኩሉ ገበን ጌራ ትግራዋይነትካ ትቆፅር ሃገር ስለዝኒኣ ማለት እዩ ስለዚ እቲ ዝኒአ ግቡእ ኩነታትን ወድዓዊ ኩነታትን እዋናዊ ኩነታትን ነታ ንቕሓት ናይቲ ቃልሲ ኣበሪኹ እታ ንቕሓት ዝያዳ ውዳብን ጥርናፈን ፈጢራ ከምታ ተለምደት እዚአን ክልተ ተዋሂደን ከዓ ናብ ስጡም ሓድነት ናብተን ዘለዋ መድረኻት ተሸሪፈን ናብቲ ህዝቢ ክበፅሓ ብዝኽእላ ናብቲ ዝኒአ ቃልሲ ንእሽተይ ዋላ ትኾን ጠብታ ኣበርክቶ ክገብራ ዝኽእላ ኣወንታዊ ኣበርክቶ ኣብ ምግባር ኩላና ብዝኸኣልናዮ ከምቲ ዝተለምደ ብዘይ ምስልካይ ብዘይ ተስፋ ምቁራፅ መቸም ስለ ተናውሐ ማለት እዩ ሓደ ሰባት የሰላቸው ክህልው ስለ ዝኽእሉ ክንቅፅለላ ኣለና ኣብ መወዳእታ ከዓ ዓወትና ከም ንሓፍስ ዘጠራጥረ የብሉን በዚ ኣጋጣሚ እዚ ባይዘው ሎማዓንቲ በዓል ልደት እውን ስለዝኾነ በብዘለኹሞ ተጋሩን ፈተውቲ ተጋሩን ትከታተሉና ዘለኹም ሰዓብቲ መደብ መቃልሕ ትግራዋይነት ባይዘወይ እቲ ግሩፕ ኣሎ እዩ ፌስቡክ ይተዓፅዩ እምበር ግሩፕ ኣሎ ዋላ ቴሌግራም ቻናል እውን ኣሎ ሰዓብቲ ሳብያን ኔትወርክ ብዓብዩ ከዓ ናይ ሎማዓንቲ ሆስት እዚ ኣክሱማውያን ሚድያ በብዘለኹሞ ውሑስ በዓል ልደት ይምነየልኩም እዚኣ ወድሓንኩም ትግራይ ትስዕርን ተረኣ هو قرم بتعمي صبوق ጌርካ ጠቃሊልካዮ ብደንቢ ጌርና ከነስተውዕለሉ ዘለና ክርስታዕ ዘይብሉ ተደጋጋሚ ክንዝክሮ ዘለና እቲ ናይ ቁጠባዊ ድጋፍና ኣይንርስዕ ገንዘብ ብጣዕሚ እዩ ዘድልየና ገንዘብ ኣብ ምውፃእ ዘዛዓምካ ቀስናልካ ምውፃእ ግርም እዩ ካልኣይ ንቤተሰብና ንመሓዙትና ኣዲስ ኣበባ ብጣዕሚ ኣብ ከቢድ ፀገም እዮም ዘለዉ እቲ ዝተኣሰረ እቲ ዘይተኣሰረ ኩሉ دام تزيت عسرة يجدد بتاعم حزب طريقة خلنا خمسة تيس أو وش تأسريت يزلوا تزيت عسرة خي السر كسر حي خيلن كود سي خيلن لازم زمنه له زعق منا من الجافون نفتن
ያው ክበዝሕና ይኽእል እዩ ወፃእታት ግን ኣብ ግምት ኣቲና ንፈትን እዚ ከይንርስዕ እዩ ካልእ ሰናይ ልደት ይኹነልና ብፍላይ ድማ ንሰራዊት ትግራይ ናይ ዓወትን ናይ ጅግንነትን ግዜ ይኹነልካ ብጣዕሚ ኣነ ዝገርመኒ ናይ ቲዲኤፍ ኣብ ስርሐይ እውን ኣነ ሕዚ ምሸት ለይቲ እየ ዝሰርሕ ከምቲ ትፈልጦ ተኽልሽ ይደኽመኒ ብጣዕሚ እሞ ባይ ክትከይድ ትኽእል ኢኻ ማለት ሰዓት ክትቅንስ ትኽእል ኢኻ ክትከይድ ተደሊኻ ማለት ካብኡስ እታ ሰዓት ክውድኣ ብጣዕሚ ደኺሙኒ ክኸዶ ይብልስ ዋይ ዕርክተይ እኳ ኣብቲ ኣብ ቲዲኤፍስ ንዓይ ፅንዓት እዩ ብሓፂ ድኻም ተሰሚዑካ ሲልካ ርእስኻ ናብ ርእስኻ ቲዲኤፍ ኣምፃእ እዩ ስራሕካ ከይወዳእካ ኣይትወፅእ እስኻ ንዝኽፈለካ እኳስ ደኺሙኒ ኢልካ ክትከይድ ኣብቲ ህይወቱ ንክግብር ክሕለፍ ዘይግባእ ፈተናታት ንደቂ ሰባት ዘይተመደበ ፈተና እዚ ንደቂ ሰባት ዝተዓደለ ፈተና ኣይኮነን ንዓና ንተጋሩ ሰዓት እዚ ወሪድና ዘሎ ፈተና ምናልባት ሓደ ሰብ ክንዲ ሽሕ ክኾነ ኣለዎ ነዚ ፈተና እዚ ክወፆ ቲዲኤፍ ግን ይወፅ ኣሎ እቲ ትግራዋይ ግን ይወፅ ኣሎ ስለዚ ፅንዓት እዩ ቲዲኤፍ ምዝካር ናብ ርእስኻ ንስራሕኻን ንቃልስኻን ንውልቀ ሂወትካ ትገብሮ ቃልሲ እውን ዓብይ እታወት እዩ ናይ ቲዲኤፍ ባህርን ኣካይዱ ስለዚ ነዚ ህዝቢ እዚ ነዚ ተጋዳላይ እዚ ሰናይ ልደት ናይ ዓወትን ናይ ጅግንነትን ግዜ ክኾነሉ ይምነይ ብስመይን ብስም ሰዓብቲ ኣክሱማዊን ሚድያ ኔትወርክ እውን ርግፀኛ እየ እንኳዕ በልካ ፅቡቅ ገበርካ ክብሉኒ ተስፋ ገብር ንመላእ ህዝቢ ትግራይ ንደገፍቲ ህዝቢ ትግራይን ፈተውቲ ህዝቢ ትግራይን እውን ሰናይ ልደት ይኹነልኩም ናይ ልደት ፕሮግራም ኣለና እዩ ፅባሕ ኣብ መደብ ጥበብ ኣክሱማውያን ዘዳለናዮ ፅቡቅ መደብ ኣሎ ክትከታተሉና ሰዓት 11 ኢና ክንለቆ ክትከታተሉና በዚ ኣጋጣሚ ይዕድም 11 ብዲሲ ኣቆፃፅራ ማለት እዩ ዓንቶ ብኤርፎን ዝሰምዕ ሰብ ኣብ መኪና ኮይኑ ብገለ ኮይኑ ክህሉ ይኽእል እዩ እዚ መደብ እዚ ናትና ኢንትሮ እቲ ኢንትሮ እቲ መጀመሪ ወይ ናይ ሎጎ ኢንትሮ ብጣዕሚ ድምፂ ካብቲ ንሕና ንዛረቦ ዝለዓለ ድምፂ እዩ ዘለዎ እሞ ሓደ ርእቶ ሂቡና ብጣዕሚ ይቅርታ ክንዛረብ ይግባእ ድምፂ ውስኺ እዩ ክንብል ይግባእ ምክንያቱ ከቢድ እዩ ኣብ ድምፂ ኣብ እዝኑ እንተደኣ ነይሩ ሰብ እዚ ድምፂ ዝወሰኸ ድምፂ ክትለቀሉ ከለካ ይከብድ እዩ ስለዚ ይቅርታ ንሓትት ግን ብተፈጥሮኡ ናይ ኢንትሮ ናይ ዝኾነ ኢንትሮ ብፍላይ ናይ ኩሉ ቴሌቪዥን ናይ ኢንትሮ ሎጎ ብጣዕሚ ሓያል ድምፂ እዩ ዘለዎ እና ይቅርታ ከዓ ክንብለኩም ደሊ ስለዚ እስካዕ ሕዚ ምሳና ስለ ዝፀናሕኩም ካብ ልቢ የመስግን ሕዚ እውን ደጊመ ሰናይ ልደት ይብለኩም ኣክሱማውያን ኩልኩም ተኽልሽ ብጣዕሚ እየ ዘመስግነካ ኩሉ ግዜ ከም ትመፅእ እውን ቃልኣት ኢኻ ኣለኻ ምናልባት ሓሙስ ሓሙስ እውን ናይ ከምዚ ናይ መናእሰይ ናይ ከምዚ መዓልቲ መዓልቲ ዝተገብሩ ነገር ናይ ሚድያታት ጥራይ ከይኮነ ማሕበራዊ ሚድያ ኣብ ማሕበራዊ ሚድያ ብጣዕሚ ብዙሕ ነገር ፅቡቅ ነገር እዩ ዝፅሓፍ ስለዚ ብዛዕባኡ እናልዕልና እውን ክንዝቲ ንኸውን ኢና ኣብ ቀፃሊ ስለዚ ሳብያን ኔትወርክ እውን ሳብስክራይብ ገበርዋ ላይክ ገበርዎ ፎሎው ገበርዎ የቀነለይ ተኽለይኑ